ሰላም ክቡራት ተኸታተልቲ ሃርሞኒ ሚድያ ከመይ ኢልኩም ቀኒኹም ካብ እዚ ብምቕፃል ኣብዚ እዋን እዚ እነዳልዎ ናይ እዋናዊ ኩነታት ዝምልከት መደብ እዩ እዚ ንኩሎም ተዛረብቲ ቋንቋ ትግርኛ ኣብ ሽወደን ከምኡ ኢሉ ናብ ኤሮጳ ዝፍኖ ናይ ሃርሞኒ ሚድያ ትካል ፈነወ እዩ ኣብ ናይ ሎም መዓንቲ መደብና ስፍሕ ዝበሉ ኣርእስትታትን ነጥብታትን ሒዝና ቀሪብና ኣለና ኣብዚ ናይ ሎም መዓንቲ መደብና ኣብዚ እዋን እዚ ከምቲ ዝዝክርዎ 5 መዓልቲ ድሮ ሒዙ ዘሎ ኣብ ማእከላይ ምብራቅ ኣብ መንጎ ሓይልታት እስራኤልን ኣሜሪካን ከምኡውን ኢራንን ተኸፊቱ ዘሎ ውግእ ካብ መዓልቲ ናብ መዓልቲ ናብ ዝለዓለ ጥርዚ በፂሑ ንመላእ ዓለም ናይ ሰላምን ናይ ፀጥታን ኩነታት ኣዛቢዑ ዝርከበሉ ኩነታት እዩ ከምኡውን ኣብ መላእ ዓለም ዝርከቡ ማሕበረሰብ ናይ ማሕበራውን ቁጠባውን ኩነታት ፀቕጢ እውን በብግዚኡ ዘፍርሕ ኩነታት እንዳሰዓበ እዩ ዝብል ናይ ዝተፈላለዩ ሓበሬታታት ይፍኖ ኣሎ እቲ ውግእ ይቕፅል ኣሎ ኣብዚ ዝቕፅለሉ ዘሎ እዋን ከዓ ነፍሲ ወከፍ ሃገራት ኣብ ክልላተን ዝነብሩ ህዝቢታት ናይ መጠንቀቕታ ዝተፈላለዩ ሓበሬታታት ኣመሓላሊፎም ኣለዉ ኣብ ሽወደን እውን ነዚ ብዝምልከት ዝተመሓላለፈ ብፍላይ ከዓ ኣብ ፋይናንሳውን ምድላዋትን ብዝምልከት ብፍላይ ከዓ ምስ ቴክኖሎጂ ዝተሓሓዝ ነገር ኣብ ዝኾነ እዋን ዝኾነ ነገር ክዕፆ ይኽእል እዩ ዝብል መጠንቀቕታ ተመሓላሊፉ ኣሎ ሎሚ ኣካል ናይዚ መደብና ብዛዕባ እዚ ጉዳይ እዚ እንታይ እዩ ተባሂሉ ዝብል ሓበሬታ ክህልወና እዩ ከምኡውን ኣብ ምርጫ ሽወደን ምድላው ይካየደሉ ብዘለወሉ እዋን እዚ ውግእ እዚ ኣብ ፅልዋ ናይ መነባብሮና እንታይ ፅልዋ ኣለዎ ቅድሚ ምርጫን ድሕሪ ምርጫን ዝብሉ ሕቶታት ብኸመይ እዩ ከነዓና ዝፀልወና ዝብል ሕቶ ኣብ ኤሮጳ ንዘሎ ብሓፈሻ ኣብ ሽወደን ከዓ ብፍላይ ምርኩስ ብምግባር ሓበሬታ ንህበሉ መደብ ክህሉ እዩ ብዚ መደብ እዚ ብዘይካ እዚ ብዛዕባ ሰልፍታት ምልላይ ኣብ መንጎ ሰልፍታት ናይ ፖለቲካዊ ፓርቲታት ናይ ሽወደን ዘሎ ኣፈላላያት ይኹኑ እንታይ መን እዮም ዓይነት ፓርቲ ብኸመይ መንገዲ ፕሮግራማቶም ሰሪዖም ከም ዘለውን መንነት ናይ ፓርቲታት ናይ ሽወደን ናይ ምልላይ መድረክ እውን ብመሰረት ዝኣተና ይቃል ሎም መዓንቲ ኣካል ናይ ሎም መዓንቲ ንፍንዎ መደብ ክኸውን እዩ ናብ ናይ ሎም መዓልቲ መደብና ንክልተ ሰልፍታት ወይ ከዓ ፖለቲካ ፓርቲታት ናይ ሽወደን ከነላሊና ንምርጫ ሒዘንኦ ዝመፃ ወይ ከዓ ትሕዝቶታተን ኣብ ምንታይ ምርኩስ ዝገበረ መደብ ከም ዘለዎን እውን ክንገልፅ ኢና ኣቀዲመን ስለ ምክትታልኩም እንዳመስገንኩ ኣጋይሽ ኣለውና ኣባላት ሃርሞኒ ሚድያ ተዋፊሮም ዝፀንሑ ነዞም ኩሎም ክጠቕሶም ዝፀናሕኩ ሓበሬታታት ብዝርዝር ክንከዶም ኢና ሓውና ዳንኤል ከምኡውን ደጀን ከሰተ ካልድ ኣነ እውን መደብ ብምምራሕ ኣብ ምሳኹም ሓቢርና ከነምሲና ኳዕዳ ሓን መጻኹም ኣሕዋት ጽቡቕ ምሸት ክገብረልና እንዳተመነኹም ኳዕዳ ተራኣና ኳዕዳ ሓን ፀናሕካ መሓሪ ቴንክ ዩ መሕሪ ኳዕዳ ሓን ፀናሕካ ሰላም ኩሉ ኳዕዳ ፀናሕና ያ እሞ ብሓውና ዳንኤል ክንጅምር ኢና ንምዃኑ ፖለቲካዊ ሰልፍታት ሽወደን መብዛሕተን ዝሓለፈ ሰሞን ገሊፅና ኢና ንሎም መዓንቲ መደብና ከዓ ገለ ብክልተ ክንጅምር ኢና ኣብ መንጎን ከዓ እንታይ እዩ እቲ ኣብ መንጎን ዝተፈላለየን ነጥብታት እውን እንዳተቀባበልና ክንከይድ ኢና ሓውና ዳንኤል ብዛዕባ ኣብ ሽወደን ካብ ዘለዋ ዓበይቲ ሰልፍታት ናይ ሽወደን ሰልፊ ሞደራተርናን ከምኡውን ሰልፊ ሶሻል ዴሞክራት ወይ ከዓ ማሕበራዊ ደስነት እዩ ዝበሃል ብትግርኛ ብዛዕባ ዘን ክልተ ሰልፍታት እዚኣተን መጀመርያ ብሞደራተርና ክንጅምር ኣብ ስልጣን ዘለዉ ከም ምዃኑ መጠን መትከላትን ኣብዚ ምርጫ ምናልባት ሒዞም መቀርቡ ይኽእል እዮም ዝበሃሉ ሕቶታት ምርኩስ ጌርካ ጀሚርካ ከምኡውን እዚ ሰልፊ እዚ መትከላቱ እንታይ እዩ እንታይ ዝቃለሰሎም ዕላማታት ምናልባት መሓሪ ዳንኤል ቅድሚ ምጅማሩ ተኸታተልቲ እውን ክንገልፆ ንደሊ ብቴክኒካዊ ምክንያት እዚ ፕሮግራምና ሕጂ ኣብ ዘይነበሩ ሰዓቱ ላይቭ ስለ ዘሎ እዚ መደብ ላይቭ ምህላውን እቲ መደብ ናብ ህዝቢ ቀጥታ ፍኖ ስለ ዘሎ እግረ መንገድና ኣብዚ ሰዓት እዚ ምፍናው ናይ ቴክኒክ ፀገም ምዃኑ እምበር ኣብዚ ክፍኖ ዝተሓሰበ ከም ዝነበረ
ናብቲ መደብና ንቐፅል እሞ ላይቭ ከም ዘሎ እግረ መንገደይ ንውጦ ዘይኩላትኩም ካትራኩም እሺ ثانك يو እሺ ኦኬ እሺ يغني لي محري كم تلمت እቲ ምዝገባ ናይ ኣስማት ናይ ፓርቲታትን ሕፅያትን ድሮ ዕለት ክልተ ተኻይድሎ ክልተ ኣሕዝኛ ዘለና ወርሒ ማለት እዩ ስለዚ ደደን ብአን ሒዘን ናብቲ ምርጫ ቀሪበን ኣለዋ ከም ትልምዱ ንሕና ንብሎ እንታይ እዩ ፀጋማይ ብሎክን የማናይ ብሎክ ንብሎ እዚ ሓንሳ ከዓ ቁሩብ ኩላና ንዘንጋዕ እንታይ ኢላትና ከምዚ ሕጂ ኣብዚ እዋን ዘሎ ኣብ ስልጣን ዘሎ ናይ ልፍንቲ ወይ ከዓ ቲዶ ፓርቲ ኢሎም ትሪቶም ደለው ሕልፍ ናብ ሽወደን የጋጥም እዩ እሱ ከዓ እቲ ቦርጎሊንግ ኣሊያንስ ዝበሃል እዩ ንኣብነት ኣብ 2004 ስጋብ 2019 ናብ ዝነበረ እዚ ኣሊያንስ እዚ ኣብ መንጎ ሞደራትና ክርስቲያን ዴሞክራት ሊበራል ከምኡ እውን ሰንትራል ፓርቲት ኣፍቲ እዩ ሕጂ ከምኡ ተኽእሎ እውን ክህሉ ይኽእል ዝብል ኣንፈቱን ኣሎ ምክንያቱ ሓንሳብ ኣብ ገለ ፖሊሲታቱ ሰማማዕ ስለ ዘለዋ ማለት እዩ ስለዚ ተን ኤክስትሪም ንፀጋማይ ዘለዋ ሶሻል ዴሞክራትን ቬንስተርን ኩሉ ግዜ ብሓደ ተሰዓሚእተው ሰማማዐን ሚሊዮን ከዓ ዳርጋና ኦምዛ ዘወይ እቲ ብየማን ድብሎ ግን ንኩላትና ግልፂ ኮነና ሶሻል ዴሞክራትና ሰማያዊ ዴሞክራትና ምስዑ ሕውስ ኣይኮኑ ሕጂ እቲ የማን ዝብል ቃል ናይ ሽም ናይ ሞደራተርና እዩ ሱኻታ እዩ ክምስረት ከሎ በቶም ናይ ፍሬታ ጎነን ትካ ስለተመስረተ ንመን ኣንፃር ቬኒስተር ስለዚ ክጅምር ከሎ ሽሙ ሆገር ኤክስትሪም ነይሩ ዳሕራ እዮም መሓሽ ስለዚ እቲ ተኽእሎ ኣብ ገለ ፖሊሲታቱ ብፍላይ ሰንትራል ፓርቲ ክጅምር ከሎ ስኑ ባዕሉ ናይ ሓረስቶ ስለዝነበረ ኣብ ክልቲኡ መርገፂ ይኣቱ እዩ ስለዚ ኩሉ ግዜ ኣብ ገለገለ ባህላ እቲኦም ብየማን ደለው ኩሉ ግዜ ሊበራልን ሶሻል ዴሞክራትና ኣጋጣሚ ዘምፅኦም ዳ እምበር ኣብቲ ፖሊሲ ዝሰማምዑ ይኮኑ እቶም ኤክስትሪም የማናይ ከም ዝበሃሉ ክርስቲያን ዴሞክራትናን ሞደራትናን ማለት ስለዚ ንሎሚ ከም ተውኾነና መታን ንኩላቶም ክንጠቕሶም ኣይንኽእልና ግን ካብ ናይ ፀጋማይ ሓደ ካብ ናይ የማን ሓደ ናበልና ብግዜና ኣለና ክንከይድ ኢና ፅቡቅ ስለዚ በቲ ናይ 2022 ነበረ እንዳዘርዘርናዮም ክንከይድና ማለት እዩ ስለዚ ኣብቲ ናይ 2022 ነበረ ምርጫ 30 ሚእታዊ ዝረኸበ ድምፂ ሶሻል ዴሞክራትና ነይሩ እሲ ከዓ እቲ ብማግደሌና ኣንደርሰን ዝምራሕ ዘሎ ማለት እዩ ከም ፓርቲ እታ ናይ መጀመርያ ጓል ኣንስተይቲ ኣብ ሽወደን ንቀዳማይ ሚኒስተር ዝበቕዐት ማለት እዩ ስለዚ እቲ ሶሻል ዴሞክራትና ካብቶም ዝገደመ ኮይኑ እቲ ኣብ ስልጣን ክመፅእ ከሎ እቲ መጀመርያ ከም መትከል ሒዙ ዝመፀሉ ናብቲ ምርጫ ወይ ኣብ ጎስጓስ ካብቶም ማሕበራውያን ስለዝነበረ እንታይ ዝብል ነይሩ ኩሉ ሰብ ማዕረ ስራሕ ክህሉ ኣለዎ ስለዚ እቲ ማሕበር ስራሕተኛታት ተባሂሉ ዝፍለጥ ሶሻል ዴሞክራትና እንታይ ዝብል ኩሉ ግዜ መትከሉ ኩሉ ሰብ ስራሕ ክህልዎ ኣለዎ ስራሕ ክረክብ ኣለዎ ኣብ ክንክን ጥዕና ኣብያተ ትምህርቲ ዝሓሸ ፍትሓዊ ክኸውን ኣለዎ ካልእ ኣብ ጉዳይ ፖሊሲ ፀጥታ ከዓ ናይ ሓንቲ ሃገር ብብዝሒ ፖሊስ ብምውፋር ክወሓስ ይኽእል እዩ ክሌማ እውን ሓደ ካብትናቱ እዩ ግን እቲ ኩሉ እዚ ኣብ ሶሻል ዴሞክራትና እንትረኣ ኣብቲ ዝነዊሕ ግዜ ስልጣን ዝሓዘሉን ከም ፓርቲ ዝቆመሉን እንታይ ነይሩ ናቱ ፖሊሲ ዝበዝ ኣብዝሓ ፖሊስታት ናይ ሓደ ሃገር በቲ መንግስቲ ክውሰን ኣለዎ እዩ እሲ ሕጂ ምስቶም ካልእ ድፈልዮም ሕጂ ኣብቲ ናይ ፎሬታግ ድዩ ኣብቲ ናይ ካልእ ድዩ ኣብዝሓት ናይ ማሕበራዊ ጉዳያት መን ክውስን ኣለዎ መንግስቲ ክውስን ኣለዎ ዝብል ዘለዎም ስለዚ ኩሎም ሰባት ሓደ ዓይነት ሓገዝ ክረኽቡ ኣለዎም እዚ ድማ እቲ ዝለዓለ ኣታዊ ዘለዎ ዝለዓለ ስካት ብምኽፋል ኣብ ምሕደራ ጥዕና ክንክን ኣብያተ ትምህርትን ከምኡ ካልእ ሰብ ማዕረ ተገልጋሊ ክኸውን ኣለዎ ስለዚ እቲ ልዑል ግብሪ ንልዑል ኣታዊ ዝብል ከም መትከል ይሕዝዎ ማለት እዩ ካልእ እቲ ካልኣይ ፓርቲ ተቐልቂሉ ዝመፀ ዘለካ ብናይ 2022 ከዓ እቲ 21 ሚእታዊ ተረኺቡ ኣብ ስልጣን ዝመፀ እሞ ዳሕራይ ብቲዶ ፓርቲ ተፈሊጡ ኣሊያንስ ዝፈጠረ ሰማያዊ ዴሞክራትና እዩ እሱ ከዓ በቲ ጂሚ ኦክሰን ዝምራሕ ማለት እዩ ስጋብ ሰማያታት ብዙሕ ፅልዋ ይነበሮን ኣብ ሰማያታት እዩ ተመስሪቱ እሱ ከዓ በቶም ፅልዋ ናይ ናዚ ዝነበሩ ዝበሃል ግን እቲ ናይ ናዚ ሕጂ ኣይቁፅልን እዩ ዝብል እቲ ፓርቲ ሰልፊ ናዚስት ወይ ከዓ እቶም ፅንፈኛ ሓሳብ ዝነበሮም ብኦም ተኸቲሉ እዩ ስለዚ እቲ ቀዳማይ ኣጀንድኡ ናቱ ኣብቲ ፓርቲታይ ጉዳይ ስደተኛታት እዩ ስለዚ
ጉዳይ ስደተኛታት ኣገዳሲ ናይ ጉዳይ ኮይኑ ሽወደን ውሕዳት ስደተኛታት ክትቅበል ኣለዋ በንጻሪ ከዓ ብዙሕ ክሰጉግ ኣለዋ እዩ ድብል ኣብ ፍጻሜ ገበን ካብ ካልእ ሃገር ዝመፁ ብፍላይ ናይ ወፃእ ባክግራውንድ ኣለዎም ተፃዋርነት የብሉን ኣውቶማቲካሊ ካብዛ ዓዲ ክለቁ ኣለዎ እዩ ድብል ካልእ እቲ ውድብ ኣገዳሲ ጉዳይ ከዓ ንገበኛታት እዩ ዝኾነ ገቢድ ከበን ዘለዎ ነዊሕ መውፃዕትን ዝኾነ ገበን ብመወፃዕቲ ክቕንስ ዘለዎ ዝብል እምነት እዩ ዘለዎ ስለዚ ኣብቲ ጉሩብ ጥርንፍነት ይኹን ኣብ ብውቂ ዝግበር ከከም በደሉ ዘይኮነስ ዝኾነ ገበን ተሳተፈ ሰብ ብፍላይ ናይ ወፃእ ባክግራውንድ እንተልይዎ ካብዛ ዓዲ ብምግዳፍ ዝተረፈ ከዓኒ ነዊሕን መሃርን መውፃዕቲ ክወሃበሉ ካብ ዝኣምኑ ፓርቲ ማለት እዩ ስለዚ እዚ ሰልፊ እዚ ገሊኡ እውን ስነ ሓሳብ ቀይሩ ካብቲ ናይና ዝነበረ ናብ ካልእ ናብ ሽወደን ወይ ከዓ ክብርታት ሽወደን ዝሕሉ ፓርቲ ተቐይርና እዩ ዝብል ስለዚ ከምቲ ክምስሮ ዘሎ ዝነበሩ ተሓስባን ሕጂ ብዙሕ ምቅያር ከም ዝገበሩን ብፍላይ ቅድሚ ሕጂ ሽወደን ዝነበትሉ ከም በዓል ባህላዊ ክብርታት ትፍለጠሉ እንታይ ዝበሃል ሆክቲደን ባህላውን ካልቸር ኩሉ ከም ቀዳማይ ኣጀንዳ ናቱ ገይሩ እዩ ስለዚ እንታይ እቲ ናቱ ካብቲ ናይ ዝጀመረሉ ናይ ናዚ ተሓስባ ወፂኡ ክብርታት ሽወደን ንዕቅብ ፓርቲ ናይ ንብሉ ሕጂ እዚ ፓርቲ ክምስረት ከሎ ሕጂ ብሰንኪ ፅልዓት ናይተን ካልኦት ፓርቲቶም ካልኦት እዩ ክምስረት ከሎ ኣብ ሰማንያታት ናዚ ተሓስባ ዝነበሮም ስለዝነበሩ ኩለን ፓርቲ ከሳጎጎ ጀሚረን ነቲ ሰብ ከዓ ፅልዓት እዮም ዝብልዎ ሳቶም ካብ ፀጋማይ ይኹን ካብ የማናይ ብብዝሒ ፅልዓት ኣባና ተፈንዩ ስለዚ ፖሊስና ክንቅይር ኣላኢሎም ፖሊስ ቀይሮም ዝበዝሑ ካብ ሊበራል እዮም እቶም ተረፉ ካብ ሶሻል ዲሞክራትና ከይተረፈ ተፀንቢሮም ነዚ ደረጃ ዘብፅሕዎ ካልእ ከም ኣድቫንቴጅ ዝወስድዎ እዩ ናይዚኦም ከም ፍልልይ ንሪኦ ኣይኮነን ግን ኣብ ጉዳይ ምስ ሶሻል ዲሞክራትናን ሰብራ ዲሞክራትናን ከም ክልተ ዓበይቲ ፓርቲ ማለት እሶም እዮም ዘለዉ እቶም ዓበይቲ ንብሎም ሶሻል ዲሞክራትና እንተደኣ ሙሉእ ስልጣን ሒዘ ብናተይ ክኸይድ ዝብል ሰብራ ዲሞክራትና ምስኦም ልፍንቲ ገይረ ዝኸደሉ ኣብነት የብለይን ኣብ ናተይ ሕጊ ከይደ ዝብል ስለዚ ከም ማኒፌስቶ ቀሪቦሞ ደለዉ ነዚ ናይ ምርጫ ሕጂ ኣብ ገሊኡ ኩላህና ከይንብል እንታይ ኣብ ሕጊ መግሬሽን ብዙሕ ፍልል የብሎም ግን ኣብ ጉዳይ ገበን ኣብ ገበን ሶሻል ዲሞክራትና እንታይ ይብል ኩሉ ግዜ ዝኾነ ኣብ ገበን ተሳተፈ ጉሩብ ይኹን ጉጅለ ዝነውሕ መቕፃዕቲ ክወሃብ ኣለዎ ካልኣይ ንኣብያተ ትምህርትን ንሶሻልን ብብዝሒ ገንዘብ ብምሃብ ነዚ ናይ ገበን ኔትወርክ ጠጠው ክነብሎ ንኽእል ኢና ዝብል ኣለዎም ካልእ ግን ኣብ ደቂ ኣንስትዮ ዝፍፀም ዓበፅ ይኹን በደል ይኹን ገለክን ዝለዓለ መቕፃዕቲ ክወሃብ ኣለዎ ክብሉ ከለዉ ብመጎን ሰብራ ዲሞክራትና እንታይ ዝብል ኣቋም ኣለዎ ብዚኦም ዝኾነ ሰብ ገበን ዝፈፀመ ዝኸበደ መቕፃዕቲ ክወስድ ኣለዎ ጉሩብ ይኹን ካልእ እንተደኣ ከምኡታት ተሳቲፉ ከዓ ተወሳኺ እቲ መውፃዕቱ ከቢድ ወዲኡ ናብ ዝመፅኦ ክፋኑ ኣለዎ ወይ ክስጎግ ኣለዎ እዩ ስለዚ ዝኾነ ካብ ካልእ ሃገር ወይ ናይ ካልእ ባክግራውንድ ኣለዎ ከዓ እቲ ዕድላት ዋላ መውፃዕቲ ኣብቲ ዘለዎ ሃገር ኮይኑ ወዲኡ ሽወደን ግን ክተሓገዝ ትኽእል ዝብል ኣሎ እዚ ኣብ ጉዳይ ገበን ዘለዎም እዩ ኣብ ጉዳይ ናይ ቦርድ ወይ ከዓ ክንክን ጥዕና ከዓ ሶሻል ዲሞክራትና ቦርድ ሰንትራልን ከም ማእኸል ኮይነን እሰነን ዝቐልጠፈ ክህባ ዝኽእላ ስለዚ ዝኾነ ተገልጋላይ ኣብ ቦርድ ሰንትራል ክኸይድ ከሎ እንታይ ክኾን ኣለዎ ሓደ ዓይነት ሓኪም ክረክብ ኣለዎ እዚ ከዓ እቲኡ ዘሎ ሪሶርስ ናይ ክንክን ጥዕና ዝሓየለ ብምግባር ንዕኡ ዝሰርሕ ሰብ ከዓኒ ፅቡቅ ኣርቤትስ ሚልዮ ወይ ከዓ ኩነታት ስራሕ ብምፍጣር ክብሉ ከለዉ ብወገን ሰብራ ዲሞክራትና እንታይ ኣተሓዛ ኣለዎ ዝኾነ ሰብ ሬት ቫልዩ ክህልዎ ማለት ኣብ ተጠቃምነት ናይ ሕክምና መሰል ኣለዎ ግን እቶም ፍቓድ ዘለዎም ኣብ ሽወደን ክነብሩ ጥራዮም ተጠቃምነት ናይ ዝኸውን ዘለዎም ኣብ ዝኾነ ማሕበራዊ ሕክምና ይኹን እቲ ትሪስቶን ወይ ከዓ ኣብዛ ዓዲ ክነብር ፍቓድ ተዋህበ ሰብ እሱ ጥራይ ጠቃሚ ክኸውን ዘለዎ ስለዚ ኣብቲ ናይ ጉዳይ ናይ ላካረግ ወይ ናይ ሓኪም ግን ኩል ነፍሲ ወከፍ በዚ ሕጂ ዘሎ ሲስተም ንሕና ከና ምስ ተመዝገብና ኣጋጣሚ ናብቲ ሓኪም ንበፅሓካ ትረክብ እሱ ዲ ኮነን ብዘይገድስ ንሱ ግን ነቲ ናትካ ጆርናል ባክግራውንድ ርእዩ ዘኺዶት ናትካ ማለት እዩ እሱ ግን ክልቲኦም ፓርቲ እዚ ክተርፍ ሓደ ሓኪም ንተወሰነ ወይ ከዓ ውስጦም ሓኻይም ወይ እቲ ኣገልግሎት ዝደለ ተኣላይኻ
حدا كل جزء حدا حكيم كركبكم زلوا حدا عين دكتور كركبكم زلوا زي أو كنت يوم يسوى معلو اتخلاي أب جود داي أبيات تمرتي إسكولان تاي كونا لوا سلذي سوشيال ديموكرات صنع أقوام زلوا كم بعد فينستر زخون المخسر كاب أبيات تمرت خركة يقولون سلذي ن برايفت تمرتي أي تابعون يا مالتي سلذي تي انتاي بزولسو تزعبي بروبلم أم تراوي أجمع تلي أبيات تمرتي ببيح جنزب نهب جنزب بمهب نعمل زخونة تمرتي ناي فولي حق سلليوا نتي جبنديو جلديو أو مسارس لزخونة زبيح جنزب نعمل أنك أطلعه سلازي تي عندي كابتن جبن كلاخول حدا أبيات تمرتي خان مسارت ناي كل لزخونة ناولك أو مخسو كعتوه تراي أم مفراي تمهارخ على لوا سلازي ممهران كا تزحش سرح عدتو هايبو تراي ممهرانن بقولج سمير دخونها كسرح لهم زبليو بوغن سفرا ديمقراطنا خام اب زخونه تمهر ممهر ابي ممهر كما اخذ كوينو زخونه ناي اب كلاسروم سوسان خونالو انت مهران تعربشو زعغرغر ترا خوينو ممهر يخوصن زلو امبر تمهراي يكونن سلازي زخونه صقم زلو تمهراي وي تبعساي تخوينو خا فولي بيت تمرت خغبرلو بزي مسرت زخونه تمهراي نعبنت دربيش زعقرقر ولف زلو بحسا مستوى كالت كمهار يقولو تايدا فولي بيت تمرت معهم قوم له تخالق كما قام يزوم مدلوخا زي عمامت زلو فتصيمو أبيات تمرتي خلقلكم زلوون بأبيات بهما زوكل أبيات تمرتها كترفاهم زلوون كا زي كمتي حدا يزوم مدلوي نافتنا يمجرشا ناي كلايمت كا أب كلايمت ولا حنتي إتم سوشيال ديموكراتنا نتي بكلا كنكلا خلترا أخوينا بعد بنزين كاب تفطر غازن كال دوصن كونسالو السخا أب مهناس مقد باورات بإلت زخرا مخاين كم وعلا لو خلو خلو سوريا ديمقراطنا قم ببزح جنزب يأمنني ماو تايدا كنك مكالا خلم مخنيات كال ناي كلايمت كنفتر لنا دامبر ببنزين محساز خوني يلن بنزين كحسر له حرستك تابع له وخو مخاني أب زخونه كولكتيف ناي ترافيك زخبر خوني يقولون يبل تنا مجرشا أب قداس سدسنياتن إنرجين كا كم نفلتم زخون شودن بوجن سوشيال ديموكراتنا كل جزء كبوتي مع ساعة نسدسنيات سلازي كقبل له زخونه سبنا بزعد زمصها كصنح مثل له حاجس كا بدخل وكومينات غير وهاب قالو خلو خلو سوالا ديموكراتنا ግን ዝወሓደ ስደተኛ ከኣቱ ዝግቦና ሽወደን እቲ ክነብር ዝኽእልካ ምስ ሰብ ብቐሊሉ ክወሃሃድ ዝኽእል ቋንቋን ካልእን ቀልጢፉ ቀልጢፉ ክሕወዝ ዝኽእል ኮይኑ ዝኾነ ናብ ዓዲ ናይ ምምላስ ወይ ከዓ ናይ ምጥራስ ከዓ ቀሊል ክኸውን ኣለዎ ስለዚ ሽወደን ንሓድሽ ገበን ብሓድሽ ሰብ ዝመፅእ ክፉት ክትከውን የብላን እውን ክፀኒሕ የብሉን ዝብል ኣብ መጨረሻ ጉዳይ ኢነርጂ እዩ እቲ ኢነርጂ ከዓ ብወገን ሶሻል ዴሞክራትና ኣብ ክልቲኦም ሰዋሚዖም ሻርን ክራፍት ወይ ከዓ ማእከል ኒውክለራዊ መፅዓት ክኽፈት ከም ዘለዎ ግን መብዛሕትኡ ገንዘብ ናብ ኤልን ወይ ከዓ ተተካኣ ፀዓት ካብ በዓል ንፋሳዊ ፀዓት ወይ ፀሃያዊ ፀዓት ከምኡ ኤሌክትሪክ ካብኡ ክመፅእ ኣለዎ ክብሉ ከለዉ እቲኦም ናይ በዓል ስፈራ ዴሞክራትና ግን بمزحته بسكات مقبار قد إلكتريك كنقدر لنا تي صحاو ساعات نكتر هاو ساعات كاك تكلكم دلون بنزين كاخذ لجزء صرت كون كم حصور كوينو قصر لتخالق حتى بعد لو دبليو عمنا قد فانكشن نستني ويكأنا يسون كلان كام سوشيال ديموكراتنا زخو نسب سنكلنا زلوا كمهارن سرح كفترولن عدل كوهاب اللو اسيستان زليت خوينا بيرسونال اسيستان كغبر اللو كل غزي كسرحن كنبر مسلالو كلو كلو سوالا ديمقراطنا ግን ور سنترالن زعم السلام اخل طعنا كم حلافነት وسيدن ناتو خفصمو اللون محبرات كا ببزحق ايمن اكن بيرسونال اسيستان مالتي بأورغانيزيشن كمزي انتايني بولو فوليني نعم زكانا خون أورجانيزيشن تفتيرن أو بو مدب خدالون كالخا فارشانس ديو كال محور أبو بلوتكا تزحسره كخون ألو زبل كم مجمري قوس حيزوم اللو نابي عبيوه
بتي جنزة كابي مص بخمينا ويوعل عاوز مص كنورينا مالتيو زترفه نبدأ جنكو غرفلي أفتنار استي يعني مقابل كانت كي تدخل مالتي يوا دجو من البات أبزي حاونا دانيال زتقصو أمانغوتي زلو فلالات ويون حيزومو زلو تيماتات تي نهزبي زبو زلو ወይ ዝሓስዎ ከተግብርዎ ዝሓስቡ ዘለዉ ናይ መሮፅና ነጥብታት ምናልባት ሕጂ ማኒፌስቴሽን ሒዞም ምናልባት ፍልይ ዝበለ ሒዞም ክመፁ ክእሉ እዮም ስጋብ ሕጂ ግን ሒዞሞ ዘለዉ እዚኦም ጉዳያት እዚኣቶም እዮም ስለዚ ምዝ ዝሓለፈ 4 ዓመት ዝጋማገም ናይ ስልጣንን ናይ ተቃውሞ ዘመንን ስጋዕ ክንደይ ኣሳኺዖም እንታይ ከሳኺዖም ምስ ኩነታትና ከመይ ይተኣሳሰርን نخطريان أباخا عدل كب thank you حراي غني اللي ميتو اللغة ميتو اللغة حجها سمع اللغون حجي سمع اللغة ثانك يو حراي يغني اللي محري كمون دانكو زي حدا قالنا يقولون ودي وي كله من الوقت صرف انت له حسوكم بل انا انت زبل ابزي ولو ان ازنا مرجع زغبرو غوسغواسات قال نزي كله زي نمردا قرب نبتي مسرتينا خنملس زلنا الى اذا حسب من الوقت حجي ابتم كلته عبيتي بوليتيكان سلفتات طرح كتكور من الوقت مودراترنا سوسيال ديموكراترنا نيم حجي كن مودراترنا دي عبو ولا سوسيال ديموكراترنا دي حنكن رينا بتي زمص زلو مرጫ ማለት እዩ ግን እስካብ ክልቲኦም ሞነ ተኩር እቲ የማን ፀጋም ገለዝ ባህሉን ብዝግባእ ክርዳእና ስለ ዘሎ ብመሰረቱ ተዘሎም ናይ አይዲዮሎጂ ፍልልይ እንታይ እዩ ገለን ዝብል ብሞደራተርና ተጀሚርና ከምዚ ሆገር ቬንስተር ወይ የማንን ፀጋምን ዝበሃል ኣሎ ኣብ ፖለቲካ ሞደራተርና ምስ የማን የምጽብጸቡ ሶሻል ዲሞክራተርና ከዓ ምስ ፀጋም ዝጽብጸቡ ማለት እዩ ክልቲኦም ግን ሞደራተርና ኤክስትሪም ናብ የማን ዝኸደ ይኮነን ሶሻል ዲሞክራተርና ከዓ ኤክስትሪም ናብ ፀጋም ዝኸደ ይኮነን ሕጂ ሓደ ፖለቲካዊ ሰልፊ የማን ፀጋም ይገለ ክትብሎሲ ኣብ የማን ፀጋም ኢልካስ ንጹር ብዝኾነ መንገዲ ክትፈልዮ ሓንሳብ ኣሸጋሪ ይኸውን ማለት እዩ ሕጂ ዞም ክልተ ከዓ ሞደራተርና ብየማን ሸነኽ ናብ ማእከል ዝቀረበ ኮይኑ ሶሻል ዲሞክራተርና ከዓ ከምኡ ናብ ማእከል ዝቀረበ እዩ ማስ ማራ ናብ ቬንስተር ዝተፀግዐ ይኮነን ግን ኣብናይ ናብ ፀጋም ማለት እዩ ማራ ዝተፀግዐ ይኮነን ግን ምስ ፀጋማውያን እዩ ከዓ ዝሕሰብ ሞደራተርና ንባዕሉ ማራ ናብ የማን ኤክስትሪም ዝኸደ ይኮነን ግን ምስ የማናውያን እዩ ከዓ ዝሕሰብ ማለት እዩ ሕጂ ኣብ ዘሎ ፍልልይ እንታይ እዩ እንድሕር ኢልና ብሞደራተርና እንድሕር ጀሚርና ሞደራተርና ሓደ ካብቲ ኣገዳሲ ጉዳይ ንዑ ውሕድ ዝኾነ ግብሪ ምኽፋል እዩ ማለት እዩ እቲ ዝኽፈል ግብሪሲ ክቕንስ ምግባር እዩ ማለት እዩ ፍላይ ከዓ ነቲኦም ፎሮተግ ወይ ትካላት ገለን ዘለዎም ሰባት ማለት እዩ እቲን ብውልቂ ዝውነና ትካላት ከዓብያ መንግስቲ ውሕድ ዝኾነ ኢዳ ጣልቃ ምትእትታው ክህልዎ ኣብ ፍላይ ከዓ ኣብቲ ኢኮኖሚ ኣዝዩ ኣገዳሲ ነገር እዩ ብየማን ዘለዉ ፖለቲከኛታት ኣብዚ ከዓ ከም ኣብነት ሞደራተርና ክንጠቅስ ተደኣ ኮይንና ማለት እዩ ካልእ ኣብቲ ናይ ኢሚግሬሽን ሕጂ ኣዝዩ ዝተገደበ ናይ ኢሚግሬሽን ሕጊ ክህልወና እዩ ዝደሊ ማለት እዩ እንደገና ብፍላይ ኣብ ሰዓት እዚ ብዝያዳ ፀቂጦም ዝሰርሕሉ ዘለዉ ሞደራተርና ከዓ እቲ ኣብቲ ናይ ክሪሚናል ፖለቲክስ ዝበሃል እዩ ማለት እዩ ኣብቲ ናይ ገበንን ገበናውነትን ዝግበር ዝካየድ ገበናት ሆርዳረ ዝኾነ ስራፍ ወይ ሓያል ዝኾነ መቕፃዕቲ ክህሉ ከም ዘለዎ እዮም ዝብሉ ማለት እዩ ግን ብቐንዱ እቲ ኣብ የማን ዝምድቦም ነገር ስራሕ ሓደ ዝሰርሕ ሰብ ማዕረ ከዓ كعقبو زخل دموز كركب كخلالو يمالتي زمالت بولك زوننا تكالات كبزحا كخلالون وردر كله كخلالو تي جبرخا كقنس كخلالو بسوسيال ديموكراتنا نحرا مصينا خا كم تزبلنايو مس اغاماوي زمدب كوينو ግን ከም ቬንስተር ፓርቲት ንኣብነት ከምቲ ቬንስተር ፓርቲት ዝበሃል ፖለቲካዊ ሰልፊ ብጣዕሚ ናብ ፀጋም ዝኸደ ይኮነን ዳርጋ ኣብ ማእኸል ስካላ ናይቲ ብፀጋም ዘሎ ደረጃ ኢኻ ትረኽቡ ማለት እዩ ዝያዳ ቆላሕታ ዝገብረሉ ዋላ ማሕበር ሸቃለውን ተባሂሉ እፅዋዕ እዩ እቲ ስራሕ እዩ ስታርክ ዝኾነ ኣርቤት ማርክናት ክህሉ ወይ ናይ ሽቕለት ጉዳይ ማለት ናይ ስራሕ ክህሉ መሰል ናይ ስራሕተኛታት ውሑስ ክኸውን ሓደ ካብቲ ኣገዳሲ ጉዳይ ማለት እዩ ዋላ እውን ካብቲ ኣፈጣጥሩ ولا حجون زيادة تقطلو زيادة زقسقسلو اتي فيلفرد زبالي مالتي اتي
ማሕበራዊ ውሕስነት ዝበሃል እዩ ማለት እዩ ሓያል ዝኾነ ማሕበራዊ ውሕስነት ዘለዎ ሃገር ክትልወና ክትክእል ኣለዋ እቲ የምሊኬት ዝበሃል ኢኻ ማለት እዩ ኣብ መንጎ እቲ የምሊኬትን የሚስትሊኬትን ዝበሃል ቁርብ ክንፈላለዮ እቲ የምሊኬት ዝበሃል እንታይ እዩ ኣብ መንጎ እቲ ሃብታም ሕብረተሰብን ኣብ መንጎ እቲ ድኻ ሕብረተሰብን ዓብ ዝኾነ ጋግ ክህሉ የብሉን ከምኡ እንተ ደኣ ኮይኑ ንብዙሕ ሽግራት ናይ ሕብረተሰብ ሽግራት ዘቃሊዑ ስለዚ ኣብዚ ባላንስ ክህሉ ክኽእል ኣለዎ ባህልቲኦም ማለት እዩ ስለዚ እቲ እንታይ ዝበሃል እቲ መንግስቲ ወይ መንግስታዊ ትካላት ከዓ ዝያዳ ሓላፍነት ብፍላይ ኣብቲ ማሕበራዊ ውሕስነት ኣብቲ ቬልፌር ሲስተም እንብሎ ዝያዳ ስቶረ ዝኾነ ኣንስወሮ ዓብ ዝኾነ ሓላፍነት ክህልዎ እየን ዝደልዩ ማለት እዩ ነዚ ፋይናንስ ዝገብሮ ከዓ መኒ ካብቲ ግብሪ ብፍላይ ካብቶም ፕሪቫት ትካላት ወይ ዝያዳ እቶት ዘለዎም ሰባት ዝያዳ ግብሪ ክኽፈል ክኽእል ኣለዎ ዝብል ኣመለኻኽታ እዩ ዘለዎ ማለት እዩ ሕጂ ምስኡ ኣተሓሒዝና ክንርድኦ ዝግባአና ነገር ከዓ ኣሎ እዩ ማለት እዩ ኣብ ገለ ነገር ክንፈትዎ ንኽእል ኢና ንኣብነት ንሶሻል ዲሞክራተርና ኣብ ገለ ነገር ከዓ ንሞደራተርና ክንፈትዎ ንኽእል ኢና ማለት እዩ እዚ ንበይኑ ግን እኹል ኣይኮነን ማንም ሰብ ክርድኦ ዘለዎ ኣብ ሽወደን ኣየናይ ፖለቲካዊ ሰልፊ ምስ ኣየናይ ፖለቲካዊ ሰልፊ ይሰርሕ ኣዝዩ ወሳኒ እዩ ሕጂ ንኣብነት ኦኬ ናይ ሶሻል ዲሞክራተርና ያ ግብሪ እቲ ኣብ መንጎ ሃፍታምን ኣብ መንጎ ትደኻን ዘሎ ፍልሊ ክዓቢ የብሉን ገለ ዝብል ድሓን እዩ ምሽ ክሳብ ክንዲ ወፃዒ ኣይኮነን ኢለ ክሓስብ ይኽእል እየ ሶሻል ዲሞክራተርና ምስ መን ይሰርሕ ምስ ቬንስተር ፓርቲት እዩ ይሰርሕ ቬንስተር ፓርቲት ከዓ ካብ ሶሻል ዲሞክራተርና ንላዕሊ ዝያዳ ፀጋማዊ ዝያዳ ግብሪ ዝያዳ እቲ መንግስቲ ዝያዳ ስልጣን ክህልዎ ዝደሊ እዩ ማለት እዩ ሕጂ ሶሻል ዲሞክራተርና መንግስቲ ከቕውም እንተ ደኣ ኮይኑ ድጋፍ ካብ በዓል ቬንስተር ኩሉ ግዜ ይሓትት እዩ ማለት እዩ ከም ባህሊ እዚ ማለት ኮምፕሮማይዝ ዝገብሮ ነገር ኣሎ ስለዚ ናይ ሶሻል ዲሞክራተርና ፖለቲካዊ ከይዲ ጥራሕ ምርዳእ ንበይኑ እኹል ኣይኮነን እቶም ሶሻል ዲሞክራተርና ተዋሃይዶም ዝሰርሑ ፖለቲካውያን ሰልፍታት ምስቲ ናተይ ድሌት ይሰማምዑ ድዮም ኢልና ክንሓስብ ኣገዳሲ እዩ ማለት እዩ ናይ ሞደራተርና ከዓ ሞደራተርና ሕጂ ብሰዓት እዚ ንሽወደን ዝመርሕ ዘሎ ፖለቲካዊ ሰልፊ እዩ ማለት እዩ ምስ መን ኮይኑ እዩ ዝመርሕ ምናልባት ዋላ እኳ ኣብቲ መንግስቲ ስፈራ ዲሞክራተርና ምስኡ እንተዘይሃለወ ስፈራ ዲሞክራተርና ግን ብሓባር መሳርሕቲ እዩ ኣብዚ ሰዓት ኣብዚ 4 ዓመታት ዝተኻየዱ ዝተፈላለዩ ለውጥታት ከዓ ርኢናዮም ኢና ገሊኦም ገለሰብ ብኣወንታ ክሪኦም ይኽእል እዩ ገለሰብ ከዓ ብኣሉታ ክሪኦ ይኽእል እዩ ስለዚ ኣነ እዚ ኣወንታይ እዚ ኣሉታ እዩ ክብል ኣይክእልን ከም ኣባል ሃርሞኒ ሚድያ ማስቲ እንታሽሙ ዝኾነ ኦብጀክቲቭ ዝኾነ ሓበሬታ ክንህብ ስለ ዘለና ማለት እዩ ሰብ ዳ እንታይ ክርድኦ ዝደልዩ ካብዚ ነገር እዚ ንሞደራተርና ብገለ ነገር ክፈትዎ እንከለኹ እቶም ምስ ሞደራተርና ዝሰርሑ ፖለቲካውያን ሰልፍታት እንታይ ዓይነት ኣመለኻኽታ ኣለዎም ኣባይ ንኣብነት ዝያዳ ውሕስነት ደሊ እንተ ደኣ ኮይና ኣብቲ መንበረ ፈቓድ ኣብቲ ዜግነት ምሕታት ኣብቲ ገለገለ ስፈራ ዲሞክራተርና ከዓ እቲ ዜግነት ኦተርካላ ንኸውን ንኣብነት ሕቶ ሓትት ነይሩ እቲ ፐርማነንት ፖሊሲሶን ወይ ቀዋሚ መንበረ ፈቓድ ዝበሃል ንክስሓብ ሓትት ነይሩ ዝያዳ ኣብ ስደተኛ ከምቲ ሓውዳኑ ክገልፆ ዝፀንሐ ኣዝዩ ሓያል ዝኾነ ፖሊሲ ክህሉ እዩ ዝደሊ ብመሰረቱ ናይ እቲ ካብ ሽወደን ብዙሕ ሰብ ክወፅእ ይደሊ እዩ ማለት እዩ ብዙሕ ሰብ ሲ ናብ ሃገሩ ክምለስ ክጥረዝ ገለ ይደሊ እዩ ስለዚ ከምዚ ዓይነት ስክፍታታት እንድሕር ኣለኒ ኮይኑ ዋላ እኳ ንሞደራተርና ይደግፍ ግን ምስ ስፈራ ዲሞክራተርና ከምዝሰርሕ ክርዳእ ከዓ ኣገዳሲ እዩ ስለዚ ናይ ሓደ ሰልፊ ፖለቲካዊ ከይዲ ጥራሕ ምርዳእ ንበይኑ እኹል ኣይኮነን ክብል ስለ ዝደለኹ እየ እንታይ ደኣ እቶም መፃምዱ ወይ መላፍንቲ ዝኾኑ ፓርታት ከመይ ይመስሉ ዝብል ነገር ንዑ ኣብ ግምት ክነእትዎ ክንክእል ኣለና ማለት እዩ ኣብቲ ናይ ኢኮኖሚ ዝያዳ ዳኒ ገሊፅዎ እዩ እትዮም ብየማን ዘለዎ ከም በዓል ሞደራተርና እቲ ግብሪ ክኸፍል ክቅንስ ብፍላይ ከዓ ንሰራሕተኛታት ፍረቶት ዘለዎም ሰባት ኣዝዩ ኣገዳሲ ነገር እዩ ማለት እዩ ብየማን ዘለው ፖለቲካውያን ሰልፍታት ብዙሕ ግዜ እቲ ፕሪቫት ሴሪንግ ዝበሃል ንኣብነት ኣብ ትምህርቲ ክኸውን ይኽእል ሕክምና ክኸውን ይኽእል ፕሪቫት ዝኾና ትካላት ናይ ውልቂ ትካላት ኣብኡ ኢደን ከእትዋ ኣብኡ ውድድር ክህሉ ምሻሎ ተዋሳእቲ ክኾና ይደልያ እየን ማለት እዩ ይደልዩ እዮም ማለት እዩ ስለምንታይ እቲ መንግስቲ ዝወሓደ ቁፅጥር ክህልዎ ክኽእል ኣለዎ ውድድር እንተ ደኣ ሃልዩ ዕብየት ኣሎ ኢሎም እዮም ዝኣምኑ ሕጂ ኣብዚ ክንርድኦ ዘለና በየናይ መልክዕ ትሪኦ ወይ በየናይ ኩርናዕ ትሪኦ ደኣ እዩ እምበር እዚ ሕማቕ እዩ እዚ ሕማቕ ኣይኮነን ክትብሎ ትኽእል ኣይኮነን ማስ እንታይ ተኣምን እዩ ሕማቕን ዘይሕማቕን ክትብሎ ማለት እዩ ብመሰረቱ ግን መብዛሕትኡ ኣይዲዮሎጂ ክብገስ እንከሎ ካብ ቅዱስ ሓሳብ እዩ ዝብገስ ሕጂ ናይ ውልቂ ትካላት ኣብ ትምህርቲ ይኹን ኣብ ሕክምና ኢድ ምትእታው ክህልዎን ውድድር ክህሉ ኣለዎ ክበሃል እንከሎ ውድድር እንተሎ እዩ ዝያዳ ዕብየት ክህሉ ዝኽእል ዝብል እምነት ስለ ዘሎ እዩ ማለት እዩ ብኣንጻሩ ብፀጋማዊ ክንፍ እንተ ደኣ ርኢናዮ ከዓ ብፍላይ ኣብቲ ሕክምና ኣብ ትምህርቲ ገለ እቲ መንግስቲ ዝያዳ ሓላፍነት ክህልዎ ዝያዳ ንዑ ፋይናንስ እንዳገበረ በቃ ብከምቲ ዘለዎ ደረጃ ክኸይድ ናይ ውልቂ ትካላት ግን ብፍላይ
ብዙሕ ግዜ ካትዑ ገለሰ ካብ ደገ ዝመፅና ውልቂ ትካላት ገለስ ኣብዚ ዝኾነ እንተኣሽሙ ንሕና ንኸፍሎ ግብሪ ንሕና ካብ ካልእ ሃገር ንኣብነት ዝመፀ ትካል ገለ ዝመፅኡ ትምህርቲ ኣብ ገለ ኣትዩ ክኸስበሉ ክዓ ኣይኮነን ገለ ዝብል ኣመለኻኽት ኣለዎም ብሓፂሩ ግን ናይ ደገ ገለ ጥራሕ ዘይኮነ እቲ ፕሪቫት ሼሪንግ ክኾን እቲ ሕክምና ትምህርቲ ገለ ብዙሕ ኣይድግፍዎን እዮም እንታይ ደኣ ዝያዳ ግብሪ ከፍል ብፍላይ ከዓ ካብቶም ሃፍታማት ሰባት ካብቶም ሰብ ትካላት ገለ መንግስቲ ከዓ ዝያዳ ሓላፍነት ይህልዎ እዩ ኣብቲ ናይ ኢኮኖሚ ፖለቲክ ናቶም እንድሕር ርኢናዮ ማለት እዩ ካብኡ ቀፂሉ ኣብዚ እዋን እዚ ከም ሓደ ዓብ ኣጀንዳ ዝለዓል ዘሎ እቲ ክሪሚናል ፖለቲክስ ዝበሃል እዩ ማለት እዩ ዝያዳ ኣብ ሽወደን እዚ እቲ ገበን ብፍላይ ብጥሩፍ ጉጅለታት ዝግበሩ ገበናት ኣዝዮም ዓብዮም ኣለው ሓደ ግዜ ጌጋ ክላለ ጅሚኦ ኮሰን ይመስለኒ ወይ ኣይፈለጥኒ ካብ ካልእ ኮት ዝገበሮ እውን ክኾን ይኽእል ሽወደን እዚ ናይ ኤውሮጳ ቺካጎ ኮይና ኣላ ኣብ ቺካጎ መስለን ብዙሕ ምቅትታል ክለ ይብል ኢሉ ሕጂ ሓንቲ ሰላማዊት ሃገር ዝነበረት ዝያዳ ምቅትታል ዝያዳ ማልያ ዘይብሉ ዓመፅ ማልያ ዘይብሉ ዝሓለፈ መዓስ ጃንዋሪ ድዩ ዋላ እንታይ ኣብዚ ታእሽሙስ ውሕድ ዝኾነ ተኽሲ ወይ ብጠያይት ዝሞቱ ሰባት ገለ ተባሂሉስ ከም ፅቡቅ ዜና ግለጽ ነይሩ ማለት ሽወደን እንድሕሪ ተመሊስና እንተዳሪናያ ግን ከምዚ ዓይነት ገበናት ኣዝዩ ውሕድ ነይሩ ስለዚ እምበኣር ኣብዚ እዋን እዚ እዚ ሕቶ ስለምንታይ ኣገዳሲ ኮይኑ ንኩላትና ርዱእ ኸውን እቲ ገበንን ገበናውነትን ዝያዳ ይዓቢ ስለ ዘሎ እዩ ማለት እዩ ኣብዚ ሞደራተርና ሆርዳ ረስራፍ ኣዝዩ ሓያል ዝኾነ ወይ ተሪር ዝኾነ መቕፃዕቲ ኩሉ ክኽእል ኣለዎ ባህልቲኦም ማለት እዩ እንደገና እቲ መከላኸሊ ኢሎም ዝሓስቡ እውን ከምዚ ቱፋረ ዝኾነ ወይ ከዓ ተሪር ዝኾነ ዓይነት መከላኸሊ ንገበን ኢሎም እዮም ዝሓስብዎ ኣብዚ እቲ ምስ ሶሻል ዲሞክራትና ዘሎ ፍልሊ ወይ ምስ ፀጋም ምስ ዘለዎ ፍልሊ ክንሪኦ ንኽእል ኢና ሕጂ ኣቐድማ ኣቢለ ናይ ኡልፍ ክሪስተርሶን ዝገበራ ቪድዮ ኣብ ናቱ ተኣሽሙ ፖስት ዝገበራ ክሪኦ ፀኒሐ ሆርዳ ረስራፍስ መፍትሒ ኣይከውን ዝብሉ ሰባት ኣለዉ ንዓይ ግን እዚ ግን ዓብ መፍትሒ እዩ ኢሉ ገልጾ ነይሩ ገበን ንምቕናስ እውን ሓደ ገበነኛ ወይ ምስ ገበነኛ ጉጅለ ዝሳተፍ ሰብ እንድሕር ኣ ነዊሕ ዓመታት እንድሕር ኣ ተኣሲሩ ኣብ ሰዓት ዝሓደ ካብቲ ዓብ ሽግር ኮይኑ ዘሎ ትሕቲ ዕድመ ቆልዑ ኣብዚ ገበናውነት ይሳተፉ ስለ ዘሎ እዩ ኣብ ድራግ መሻጥ በሎ ኣብ ገለ በሎ ይሳተፉ ስለ ዘለው እቲ ናቶም መቕፃዕቲ ውሕድ ኢሉ ስለዝኾነ ገለ ብቐሊሉ ስለ ዝጥበሩ ከዓ ቆልዑ ስለ ዝኾኑ ሓደ ገበነኛ እንድሕር ነዊሕ እዋን እንድሕር ኣብ እስር ቤት ኣቲናዮ ኮይንናሲ ነቲ ገበንስ ንከላኸሎ ኢና ዘለና ከም ሓደ ኦትያርደር ወይ ከዓ ከም ሓደ ምክልኻል ገበን ገይሩ እዩ ዝሓስቦ ዘሎ ማለት እዩ እንድሕር ኣብ እስር ቤት ኣትዩ ሓደ ገበነኛ ንቆልዑ ናብቲ ናቱ ጉጅለ ንክፅምብር ቆልዑ ናብ ገበን ንኸዋፍር ዘለዎ ተኽእሎስ ውሕድ እዩ ዝኸውን ስለዚ ነቲ ገበነኛ ጥራሕ ዘይኮነስ ገበን ንምክልኻል ዝያዳ ውሕስቲ ዝኾነ ሽወደን ንክትህልወና እውን ኣዝዩ ኣገዳሲ እዩ ኢሉ እዩ ዝሓስብ ማለት እዩ ፖሊስ ዝያዳ ስልጣን ክህልዎም ዝያዳ ብዙሓት ፖሊስ ክህሉ ኣብዚ ሞደራተርና ብጣዕሚ ፀቂጡ ዝሰርሓሉ ዘሎ ጉዳይ ማለት እዩ ሶሻል ዲሞክራተርና ምስ ዝሓለፈ እዋናት ዝሓለፈ ናይ ስልጣን ዘመኖም ክኸውን ይኽእል ዋላ ኣብቲ ቅድሚ 4 ዓመታት ገለ ዝነበረ ኩነታት እንድሕር ርኢናዮ ኣብዚ እዋን እዚ ሞር ናብ ሞደራተርና ገፁ እንዳተፀጋዕ እዩ ዝኸይዱ ዘሎ እቲ ሆርዳ ረስራፍ ዝበሃል ወይ እቲ ተሪር ዝኾነ መቕፃዕቲ ክህሉ ኣለዎ ዝብል ካብ ምስ ናይ ቅድሚ ሕጂ ዝነበሮ ተኣሽሙ ከይዲ ኣረኣኢና ናብኡ ገፁ ዝመፅእ ዘሎ ተሪር ዝኾነ መቕፃዕቲ ክህሉ ኣለዎ እዩ ዝብል ዘሎ ማለት እዩ ግን ከዓ ቁርብቲ ፍልይ ዘብሎ ካብ ሞደራተርና እቲ ቅድሚ ምክልኻል ገበን ዝበሃል ዝያዳ ክንሰርሓሉ ኣለና ኣብቲ ናይ ማሕበራዊ ውሕስነት ኣብ ትምህርቲ ኣብቲ ኢንቴግሬሽን ከዓ ብፍላይ ሞር ኣብ ኢንቴግሬሽን ዕዉታት እንተደኣ ኮይንና ብኡ መንፅር ከዓ እቲ ገበን ክንከላኸሎ ንኽእል ኢና ዝብል እምነት እዩ ዘለዎም ማለት እዩ ብየማናይ ሸነኽ እንተደኣ ርኢና ግን ፅልዋ ናይ በዓል ስፋርያ ዲሞክራተርና እውን ስለ ዘሎ እቲ ኢንቴግሬሽን ዝበሃል ኣምራብ ሰዓት እዚ ብዝግባእ እውን ኣይዝረበሉን እዩ ከም ዝሓለፈ ቅድሚ 4 ዓመታት ገለ ዝነበረ እንድሕር ዳ ርኢኹሞ እታ ኢንቴግሬሽን ትበሃል ኣገዳሲት ዝነበረት ቃል ኣብ ሰዓት እዚ ዳርጋ እንዳጠፈት እያ ከይዳ ዘላ ብምንታይ ተተኪያ ዘላ ሆርዳ ረስራፍ በቃ ኣምፓሳ ክገብር ክኽእል ኣለዎ እቲ ስደተኛ እዩ ሕጂ ትፈልልዩ እንድሕር ቁርብ ክንብሎ ኮይና እቲ ኣምፓስኒንግ እቲ ኢንቴግሬሽን ዝበሃል ኢንቴግሬሽን ናትካ ሒዝካ ናትካ እቲ ኣውንታዊ ትብሎ ነገር ኣብዚ ሕብረተሰብ እዚ ከኺደካ ዝኽእል ምስ ሕብረተሰብ ዝሽወደን ምውሃድ እዩ ማለት እዩ ኣምፓሳ ግን ተፀንበር እዩ ምሰል እዩ ሕጂ ዝያዳ እቲ ኣምፓስኒንግ ዝብል ቃል ዝያዳ ዓብላል እንዳኾነ እዩ ዝመፅእ ዘሎ ኣብዚ እዋን እዚ ማለት እዩ ሶሻል ዲሞክራተርና ግን ነታ ኢንቴግሬሽን ገለ ትብል ቃል ክሳብ ሕጂ ሒዞም ኣለው ምናልባት ሰሙን ከምቲ ቀደም ዝነበርዎ ብዝግባእ ይደፍኡሉ ወይ ብዝግባእ ከምዚ ኮንክሬት ዝኾነ ኣብነታት እንዳጠቆሱ ክንገብርና ገለ ኣይብሉን ግን ኣብዚ ንዘለው ሰባት ዝያዳ ኢንቴግሬት ንክገብሩስ ክንብል ክንክእል ኣለና
ዝብል ሓሳብ እዩ ዘለዎም ተኻልእ ዝያዳ ብፍላይ ነቲ ናይ ወፃእተኛ ድሕረ ባይታ ዘለዎት ናይ ኢሚግሬሽን ጉዳይ እዩ ኣብዚ ናይ ኢሚግሬሽን ጉዳይ ከዓ ዳርጋ ኩሎም ተሰሚዖም እዮም ክበሃል ዝከኣል እዚ ማለት ስትሪክት ዝኾነ ወይ ከምዚ ኣዝዩ ግድብ ዝኾነ ዋሕዚ ስደተኛ እዩ ክህሉ ዘሎ ብፍላይ ከዓ ሞደራተር ናብዚ ዝለዓለ ኢድ ክህልዎም ይኽእል ካብ ሶሻል ዲሞክራተርና በቲ ዝሓለፈ እውን ስለ ዝኽሰሱ ብፍላይ ናይ 2014 2015 ዝነበረ እዋን ማለት እዩ ግን ሶሻል ዲሞክራተርና እውን ኣብ ሰዓት እዚ ውሑድ ዝኾነ ስደተኛ ይክህልወና ዘሎ ኣዝዩ ተሪር ዝኾነ ሕጊ ይክህልወና ዘሎ ዝብል እምነት ኣለዎም ጠቕሊልካ ክዕፆ ኣለዎ ኣብ ዝብል ግን ኣይሰምዑን እዮም ማለት እዩ ወይ ከምቲ ልክዕ ሞደራተርና ኣትሪሮም ዝኸድዎ ግን ክሳብ ክንዱ ኣይከድዎን እዮም እቲ ዋሕድ ስደተኛ ቅንስ ኣለዎ ዝብል ግን ስቲል ይሰማምዑ እዮም ማለት እዩ ስለዚ እዚ መስል እቲ ፍልልዮም እቲ የማን እንታይ እዩ ፀጋም እንታይ እዩ እንድሕር ራእየላ መብዛሕትኡ ግዜ ንክፀምቆ ኢለ ከየንውሓልኩም እቲ ብየማን ዘሎ ሞር ነቲ ፕሪቫት ሼሪንግ ዝበሃል ነቲ ናይ ውልቂ ናፅነት ነቲ ናይ ውልቂ ዕቤት እቲ ውድድር ክህሉ ኣብ ውልቀ ሰባት መንግስቲ ከዓ ውሕድ ዝኾነ ኢድ ምትእታው ክህልዎ ብየማን ዘለው ፖለቲከኛታት መብዛሕትኡ ግዜ ዝድግፎ ሓደ ካብቲ የማናውያን ዘብሎም ንሱ እዩ ማለት እዩ ብፀጋም ዘለዎ ከዓ ብዙሕ ግዜ እቲ መንግስቲ ዝለዓለ እንተኣሽሙ ክህልዎ ኣለዎ ኢድ ክህልዎ ኣለዎ ብፍላይ እቲ ሕክምናት ቤት ትምህርቲ ገለ ዝበሃል ነገር ብፀጋም ዘለዎ ኣብ ናይ ሾደን ፖለቲካ ዳርጋ ክትንከፍ ኣይደልይዎን እዮም ናይ ውልቂ ትካላት ዝበሃል ከኣትዎ ኣይደልይዎን እዮም ማለት እዩ ስለዚ ከምዚ ዝመስል ሓንቲ ኣገዳሲት ክሕልፋ ዝደሊ ኣብዚ ከም ኣባል ሃርሞኒ ሚድያ ግን ናይ ሓደ ፖለቲካዊ ሰልፊ ጥራሕ ድሌት ምርዳእ ኣገዳሲ ይኮነን ኣብ ፖለቲካ ኩሉ ግዜ ቲ ኮምፕሮማይዝ ኣሎ እዩ ማለት እዩ ሞደራተርና ብስልጣን ክቅፅል እንተዳ ኮይኑ ካብ ስፈራ ዲሞክራተርና ድጋፍ እንድሕር ኣይደሊ ኮይኑ ስፈራ ዲሞክራተርና ከምዚ ነፃ ምሳሓለን ገለ ምሽ በሃል ስቂሉ ድምፂ ክቦ ይክእልኒ ሓራይ ክድግፈካ የኡልፍ ክርስቶስን መንግስቲ ንክትከውን ክብሎ ይክእልኒ ኣነ ኣብ ኢሚግሬሽን ዘለና ርእየት እዚ እዩ ስለዚ ናተይ ሓሳብ ክሳብ ክንደይ ኢኻ ክትኺዶ ትኽእል ኢሉ ንሱ ዘቕርቦ ጠለብካ ኣሎ ማለት እዩ ሕጂ ኮምፕሮማይዝ እንዳገበሩ እዮም ዝኸዱ እዚ ማለት እንታይ ክንርዳእ ክንክእል ኣለና ኣየናይ ፖለቲካዊ ሰልፊ ምስ ኣየናይ ፖለቲካዊ ሰልፊ ናይ ሓባር ዝምድና ወይ ናይ ሓባር ስራሕ ኣሎ መን መስመን ክሰርሕ ተዳልዩሉ ኣብዚ ምርጫ ዝብል ክንርድኦ ከዓ ኣገዳሲ እዩ ዝብል ሓሳብ ኣለኒ ምናልባት ተዝያን ምሓያ ይቐኒየለይ ብጣዕሚ ፅቡቅ ጌርኩም ኢኹም ገሊፅኩመን ምክንያቱ ካብ ኩሉ ከኣተን ሃይላይት ዝገበርክዎን ነገራት እንተለዋ ሓደ እቲ ሰብ ቅድሚ ኣብ ባሎት ወይ ኣብ ምርጫ ቅድሚ ምቕራቡ ክሓስቦ ዘለዎ ነገራት ብዛዕባ ሓደ ሰልፊ ወይ ፖለቲካ ፓርቲ ጥራይ ዘይኮነስ ብዛዕባ እቲ ፓርቲ ኣብ ከይዲ ወይ ከዓ መስርሕ ምስ መን ተላፊኑ እንታይ ክገብር ይኽእል ኣየኖት ሕቶታት ዘለዎም ፓርቲታት ክላፈን ይኽእል ወይ ኣልያንስ ክገብር ምሽራኽ ክገብር ይኽእል ዝብል ኣገዳሲ ዕዮ ገዛ ንተዓዘብቲ ኢኹም ሂብኩሞም ብፍላይ ከዓ ኣብ ኣጋ ምርጫ ስለ ዘለና ከዓ ነተን ሰልፍታት ብኩሉ ሸነኹ ክሪአን ዘኽእሎ ዕሙቕ ዝበለ ምልላይ ኢኹም ሂብኩም እዚ ምልላይ እዚ ኣብ ዝመፅእ ዘሎ ሰሙን እውን ክንቅፅሎ ኢና ዳኒ ዝመረፀን ሰልፍታት ኣብአን ምርኩስ ብምግባር እውን ክወሃብ ልክዕ ብከምዚ ዝገበርናዮ ከዓ ብኩሉ ሸነኻት ናይቲ ዝቐርብ ዘሎ ምልላይ ርኢና ከነቕርበልኩም ኢና ኣብዚ ጉዳይ እዚ ምናልባት ካልድ ርእይቶ ክትህበሉ ዝደሊ ነጥቢ እንተሎ ንሕና ከም ሃርሞኒ ሚድያ ናትና ተዓዘብቲ ወይ ከዓ ናትና ሞል ግሩፕ እቲ ትግርኛ ተዛራባይ ካብቶም ወፃእተኛ ድሕረ ባይታ ዘለዎ ሕብረተሰብ ከም ምዃኑ መጠን ኣብዚ ንሪኦ ዘለና ምርጫ ዝቐርብ ዝመፅእ ዘሎ ካብ ኣብኡ ትሒዙ እቲ ቀንዲ ሆት ኢሹ ወይ ከዓ ውዑይ ዝኾነ መካትዕነት ኮይኑ ዘሎ ጉዳይ ስደተኛታት እዩ ጉዳይ ገበንን ገበናውነትን እዩ መን ይስዕር ኣየናይ ሰልፊ ይመፅእ ወይ ኣየናይ ግሩፕ ወይ ከዓ ኣየናይ ልፍንታዊ መንግስቲ ይቐውም ብዘየገድስ እንታይ ዓይነት መልክዕ ናይ ኢሚግሬሽን ፖለቲክ ክህሉ እዩ ኣብዛ ሃገር ንዓና ከም ናይ ወፃኢ ድሕረ ባይታ ዘለና ኸ መፃኢ ድሕሪ ምርጫ ዝትከል ስርዓተ ፖለቲካ ናይ ሽወደን ከመይ ክፀልዎ ኢልካ ተብል ኣብኡ ብቲዓውድቲ ዝያዳ ዕሙቕ ዝበለ ኣፍልጦን ስራሕን ስለ ዘለካ ናባኻ ካልድ ወል ኦኬ ቴንክ ዩ መሓሪ እቲ ዝበዝሐ እኳ ገሊፆሞ እንዲኦም ምናልባት እተን ኮምፕሎት ፖይንትስ ኣገደሲ ነጥብታት ኢለ ዝቐምጠን እንታይ እዩ መብዛሕትኡ ዝሓለፈ ዓመታት ኣብ ሽወደን ዝነበረ ኣካያይዳ ፖለቲካ ናብ ምንታይ ዝብል ገምጋሚ በፂሑ ብፍላይ እቲ ክሪሚናሊቲ ምዕባዩ
ንነፍሲ ወከፍ ስድራ ቤት ዝተንከፈ ዝሓለፈ ዓመታት ክንደይ ቆልዑቲና ኣብዚ ኣብ ሓድሕድ ምክታል ከሲርና እቲ ገበናት ካብ መፀን ወፃኢ ካብ ቁጥጥር ወፃኢ ኮይኑ ነቶም ደቂ ሃገር ጥራሕ ዘይኮነ ነቶም ዝመፃእና እሞ ብዝውን ሰላም ደሊና መፂና ደቂ ካብዚ እውን መፂኦም ዝቁተልሉ ኩነታት ብብዝሒ ዝረኣናየ ደቅና ዝኾኑ ቆልዑት ስጋሕ ሕጂ ኣብቲ ሓደጋ ኣለዉ ስለዚ እዚ ፅላኣት ፈጢሩ ብዙሓት እንታይና ንኸውን ዘለና ዓድና ካብ ቁፅጥር ወፃኢ ከይዳ ኣሎ ስለዚ ዓድና መሊስና ክንቋፃፀር ኣለና ስርዓት ከነትሕዞ ኣለና ዝብል ነገር ብፍላይ ሽወደን ኣብ ማሕበረሰብ ዓለም ትፍለጠሉ ዝነበረ ስእሊ በንፃሩ ኮይኑ ብገበንን ሓድሕድ ብምቅትታልን ብገለን ብዓለም ደረጃ ዘዛርብ ዜና ዝስራሓሉ ሃገር ምስ ኮነ ነዚ ንምቕያር ተባሂሉ ብፍላይ እቶም ማእከላይ መርገፂ ዝነበሮም ኣብ ፀጋማይ ክንፊ ዝነበሩ ወይ እውን ማእከላይ ዝነበሩ ኣብዚ ደጅ ዝብሎ ዝነበረ በዓል ሞደራት ሙሉእ ንብሙሉእ ናብቲ የማን ሸነኽዮም ከይዶም ዝነበሮም ማእከላይ መርገፂ ዝበሃል ብዙሕ ሰብ ኣኽሲሩና እዩ እቶም መብዛሕቶም ናብ ኤስዲ ዝኸዱ ኣባላት ካብተን ሰልፍታት ወፂኦም ዝኸዱ እዮም እዚ ከዓ ተን ሰልፍታት ኣብዚ ጉዳይ እዚ ዘለዎን መርገፂ ልክዕ ኣይኮነን ስለዚ ዝስፈርየ ዲሞክራተርና ሓደ ዝተዓወተሉ ነገር እንታይ እዩ ንነዊሕ ግዜ ኣብ ገዛእ ሃገሮም ንዝረኣይዎ ጌጋታት ክዛረቡ ዘይክእልሉ ኩነታት እዩ ነይሩ ስጋዕ ከም ሰልፊ መፅዩ ኣብ ፓርላማ ኣትዩ ድምፆም ብዓውታ ነጊሮም ዘይስከፍሉ ክንደይ ሰልፍታት እየን መስቲ መራሒ ኣብ ሓደ መድረኽ ኣይንቐርብን ኢና ዝብላ ዝነበራን ክንደይ ክትዓብትን ሰልፍታት እውን ኣልዒሉ ስለዚ እዚ እንዳመፀ ምስ መፀ ኩላተን ተን ሰልፍታት ኢንክሉሲቭ ሶሻል ወላ ሶሻል ዲሞክራተርና ባዕሎም እናበይ እንዳኸዱ ከይዶም ናትና ኣድመፅቲ ናትና ሰባት ንኸስር ኣለና ኣብዚ ጉዳያት እዚ መርገፂና ከምዚ ዘለዎ ኣብ ጉዳይ ስደተኛታት ገዲፍና ኸድና ዝያዳ ሰባት ክንከስር ኢና ስለዚ ንሕና እውን ኣብ ጉዳይ ኢሚግሬሽን ኣብ ጉዳይ እዚ ሰባት ከይንኸስር ምእንቲ ናትና ፖሊሲታትና እውን ቁሩብ ኣትረር ነብሎና ምባል እንዳኸደ ኸይዱ ስለዚ እቲ ፀጋማይ ክንፊ ምዃን ዝያዳ ድምፂ ዘስእን ነገር እንዳኾነ መፅዩ እዚ እቶም ኣባላት ዝኸሰሩ ሰልፍታት ኣባላትና ዝገድፉና ዘለው ብሰንኪ ናብ ስፈርየ ዲሞክራተርና ምኻድ ወይ እውን ስፈርየ ዲሞክራተርና ሒዞሞ ዝመፁ ዘለው ብፍላይ ከዓ ኣብ ልዕሊ ወፃእተኛታት ዘሎ ጠመተ እዚ የኽስረና ኣሎና ምባል ኣሰካፊ ዝኾነ ኩነታት እናመፀ ኸይዱ ነይሩ ኣብ መጨረሻ ሰልፍታት ዘገድሰን እንታይ እዩ ማጆሪቲ ድምፂ ቤና ይረኽባ ሕጂ ሓደ ካብቲ ሃርሞኒ ሜድያ ክንገብሮ ንፍትን እንታይ እዩ ሰብ ኢንፎርምድ ዝኾነ ዴሲዥን ክወስድ ኣብ ንቕሓት ዝተመርኮሰ ውሳኔ ክወስድ ኣነ ሰኣል ንቕሓተይ ሶሻል ዲሞክራትን ስፈርየ ዲሞክራትን ደይፈላለዮም እንተኾይነ ክልቲኦም ኤስ ዝጅምሩ እንተኸይደ ዘድምፅ እንተኾይነ ኣየናዮም ሰልፊ ንዓይ ይጠቕመኒ ኣየናዮም ኣይጠቕመንን ብዝርዝር ዘይፈልጥ እንተኾይነ ክሽገር ንሕና ከዓ ናይ ሰልፍታት ልምዲ የብልና ፖለቲካ ከመይ ይሰርሕ ልምዲ የለን መሲልን እንዳበልካ እውን ምግጋያት ኣሎ ስለዚ ድምፅኻ ናብቲ ኣንፃር ህላወኻ እውን ዝሰርሕ ሰልፍታት ክኸይድ ይኽእል ስለዚ እዚ ተደጋጊሙ ነዚ ነምፆ ዘለና እንታይ እዩ ሓደ እቲ ኣብቲ ናይቲ ሃገር ዘሎ ፖለቲካ ዘሎ ሱታፌና ድሩት ይፀኒሕ የለን ብመንፅርቲ ችግር ዓብይዎ ዘሎ ነገር ከዓኒ ክዓቢ ዝግብኦ ደረጃ ሱታፌ እዩ ዘሎ ስለዚ እዚ ኩሉ ዝግበር ዘሎ ሓበሬታ ጎስጓስ ሰብ ተገዲሱ ክሰምዖ ፍልልያት ክርድኦ ተረዲኡ ከዓኒ ግድን ከድምፅ ምክንያቱ ነዚ ሃገር እዚ መፂኻዮ እንድሕር ዳ ናይ ምድማፅ መሰል ሃሊካ ዘይተድምፅ ኮንካ እቲ ዲሞክራሲያዊ መስርሕ ፋንክሽን ንኸይገብር ኢኻ ትገብር ዘለኻ ማለት ስለዚ ሓደ እቲ ዝፀልኣካ ኣካል ወይ ክትወፅእ ኣለካ ዝብለካ ኣካል እንዳበዝሐ ክኸይድ ከሎ ስኻ ከዓ ከየድ መፅካ ክትተርፍ ከለካ ኣትሊስት ነቲ ከድሕነካ ወይ ከዓ ንናትካ ረብሓ ክሰርሕ ዝኽእል ሰልፊ ተዳኽሞ ኣለኻ ብኡ መጠን ከዓ ሓደጋታት ክዓቢ ስለዚ ካብዚ ኩሉ ንገብሮ ዘለና ፃዕሪ ኩሎም ተኸታተልትና ክመሃርሉ ንደልዮ ጉዳይ እንታይ እዩ ክግበር ዝግብኦ ነገር ሕጂ ክነሱ ቅድሚ ምርጫ ከይገበርካ ተሪፍካ በቲ ዝመፅእ ሳዕቤን ምምራር ክተርፍ ክኽእል ኣሎ ከምኡ እንድሕር ዳ ዘይተሪፉ ከድና ተመሊስና ከዓ ፅባሕ ንጎ ሕጂ ከዓ እሶም ስዒሮም ሕጂ ከዓ እሶም መፅዮም ክበሃል እዩ ባዕልኻ ንነብስኻ ስዒርካያ ከለኻ ድምፅኻ ብዘይምውዳቕ ማለት ድምፅኻ ናብቲ ዝግብኦ ልክዕ ምውዳቑን ዘይምውዳቑን ንምርግጋፅ እዚ ዝግበር ዘሎ ፃዕሪ
ብዙሕ ተዳልዮም በዓል ዳንኤል ደጀን ኩላትኩም ተዳልዮም መፂኹም ዝወሃብ ዘሎ ሰብ ተገዲሱ ክሰምዖ ተገዲሱ ክፈልጦ ናይ ምምራፅ መሰል ዘለዎ ከዓ ከየድ መፀ ምውዓል ማለት ወይ ከየድ መፀ ምሕላፍ ማለት ናይዚ ኩሉ ንኣትዎ ዘለና ሽግራት ማሕበራዊ ቅልውላው ኣዝዩ ብዙሕ እዩ ዘሎ ብደረጃ ስራሕ ስለመዓልታዊ ዝውዕል ስለዝርዮ ኣዝዩ ከቢድ ማሕበራዊ ቅልውላው ይፈጢሩ ዘሎ እዚ ናይ ኢሚግሬሽን ጉዳይ ሓዳራ ዝተባታተነ ክትብል ዲኻ ቆልዑት ዝተበተኑ ፋሕፋሕ ድበሉ ድዩ እዚ ኩሉ ካብቲ ዝወፅእ ዘሎ ናይ ፖለቲካ ውሳኔ ተመርኮሰ እዩ እሞ እዚ ዝኸይድ ዘሎ ካይዳ እንድሕር ድምፅና ደየንቢርናሉ ዝገደደ ኣንፃር ረብሓና ዝኸደሉ ኩነታት ክመፅእ ክእል እሞ እዚ ክንግደሰሉ ይግባእ ይብል ፅቡቅ ዳንኤል ደጀንን ብሓንሳብ ኮንኩም ተመልሽዎን እውን ኣብተን ኣቕሪብኩማን ዘለኹም ትልፍንቲ እቲ ኣሰላልፋታት እቲ ብመጠን ረብሓታት ነንባዕሎም ዝቀራረቡ ሰልፍታት ክቀያየሩ ክእሉ እዮም ግን ከዓ መፃኢ ኩነታት ምእንፋት ፅቡቅ ስለ ዝኾነ ንኣብነት ከምቲ ዝበልኩሞ ኣብ የማን ዘለው ሰልፍታት ኣብ ፀጋም ዘለው ናይ ልፍንቲ ሓይልታት ኣብ የማን ዘለው ናይ ልፍንቲ ሓይልታት ክቀያየሩሉ ዝኽእሉ ኩነታት ስለ ዘሎ ከምቲ ዓንቶይ ዝበልናዮ ዕዮ ገዛ ንመረፅቲ ክወሃብ እንከሎ እቲ ምቅያር እውን ብኡ መጠን ክቀያየር ስለ ዝኽእል ካብቲ ምናልባት ኣይፍለጥን እዩ ካብ ባይቶ ዝእቱ ድምፂ ዘይረኽባ ሰልፍታት ኮይነን ተራ ሰልፍታት ክኾና ዝኽእላ ከምኡ እውን በንፃሩ ዝኸውን ኩነታት ክፍጠር ይከኣል እዩ በዚ መጠን እዚ ኣብ ናይ ሰልፊ ወይ ከዓ ኣብ ኣሰላልፋ ናይዞም ደንበታት ዘለው ናይ የማንን ናይ ፀጋምን ዝያዳ ድምፂ ረኺቦም በይኖም መንግስቲ ከቆሙ ዝኽእሉ ወይ ከዓ እቲ ናይ ልፍንቲ ኣባላት ኣውሒዶም ዝያዳ ድምፂ ክረኽቡ ይኽእሉ እዮም ዝብል ፍርሓት ስጋኣታት እውን ኣሎ እዩ ነዚ ጉዳይ እዚ ከመይ ኢኹም ትርእይዎ ማለት እቲ መፃኢ ናይ ፖለቲካ ናይ ሽወደን ናበይ ገፁ ክዛዘም ይኽእል እዩ ኦፖዚሽን ዶ ስልጣን ይሕዚ ዝብል ግምት ኣለኩም ዋላ እዚ ሕጂ ዘሎ መንግስቲ ለውጢ ገይሩ ክንቀሳቀስ ይኽእል እዩ ከም ዘለዎ ክቅፅል ይኽእል እዩ ዝብል ኣብኡ ዘለኩም ግምታት ምቕማጥ ፅቡቅ ስለ ዝኾነ እስከ እንታይ ይመስል ሕፅር ኣቢልኩም ሃቡ እሞ ናብ ካልድ እውን ብዛዕባ ዝውግእ ተላዒሉ ዘሎ ዝተዋህበ ሓበሬታ ስለ ዘሎ ናብኡ ክንከይድ ደጁ ዋላ ባላ ዳንኤል اوكي حدا ነገር ክንፈልጦ ዘለና ኩሎም ፓርቲ ከምቲ ማለስ ቃል ስለዝኣተዋ ተግብሮ ማለት ኣይኮነን ስለዚ ፕሮሚስ እዩ ኣብ ባይታ ከዓ ካልእ ባይታ እዩ ሕጂ እቲ ኣንፈት እንዲኻ ትሪኦ ኣብ ህሉ ኩነታት ሕጂ እቲ ዝመርፅ ነቲ ልክ ኩነታት ዘንብቦ ኣሎ ንኣብነት ኣብ ጉዳይ ኢንፍሌሽን ኣብ ዝቕባበ እንድሕር ዝግደስ ኢኮኖሚ ዘማ ሕጂ ዘለው ዳርጋ ካብ 8 ዝነበረ ዝቕባበ ናብ 2 ወዲዶም ኣሎ ኣብ ኢኮኖሚስ ኣብቲ ዝሓሸ ኣለው እንተራ በቲ ኣርቤስ ሎስ ካሪኔኻ ኣብ ሕጂ ከዓ በዝሕ ስራሕ ዘይብሉ ሰብ ሕጂ እንታይ እዩ ከምታ ቀዲም ዝተጠቐሰ እተን ኣብ ስልጣን ዘለዎ ፓርታይም ምቁፅፃር ናይ መንግስቲ ውሕድ ኮይኑ እተን ወሃብ ትካላት ባዕለን ዝውስንኦ ስለዚ ብኡ መንገዲ እንተረኣሰን ብስካትን ገን ተተባቢዐን ብዙሕ ስራሓት ክፈጥራ ድኽእላ ታርቤስ ለስካ ዝኸይድ ይብሉ ኖ ኢትዮምካ ኖ መንግስቲ ምቁፅፃር ገይሩ ምዕሩይ ስራሕ ምስ ዝገብር ንኩሉ ክባፅሖ ይኽእል እሞ ኩሉ ስራሕ ዓቕሙ ክረክብ ይኽእል እዩ ኢሉ ኣሎ ሕጂ እንታይ እዩ ገሊኡ ከዓ ናይ ኢሚግሬሽን ፖለቲክስ ዝገድሶ ኣሎ ገሊኡ ከዓ ናይ ሓረስቶት ከም በዓል ሰንትራል ፓርቲ ከዓ ዝዕወቱ መብዛሕትኡ ግዜ ኣብቲ ናይ ቦንደር ስለ ዝኾነ ከምኡ ከሎ ሕጂ እንታይ ክብለካ ኣነ ከምቲ ናይ ቀደም ሓንቲ ሰልፊ ናተይ ግምት እዩ ዓብ ላልት ኮይና ትወፅእ ነቲ ወንበር ልዕሊ 50 ሚእቲ ትሕዞ ኣላይለ ኣይፅበን ኣይለን ምክንያቱ ከም በዓል ሊበራልና ናብ ምግማዕ ከይዶም ኣለዉ ገሊኦም ኣይዲዮሎጂ ናብ ሶሻል ዲሞክራት ቀይሮም ገሊኦም ከዓ ናብቲ ሓደ ቀይሮም ኣለዉ ተንካልእ እውን ትፅልወን ናይ ክርስቲያን ዲሞክራትና እውን ሓፍ ኮፍ ኢሉ ኣሎ ሕጂ እንታይ ክብል ሕጂ እውን ልፍንቲ ክንርኢ ኢና
انت تم ፀጋማይ ደን ክኾኑ ቶም የማን ዘሎ ወይ ዘም ሕጂ ዘሎ ወይ ከዓ ቶም ኣልያንስ ቅድሚ ሕጂ ነበሩ ክኾኑ ምክንያቱ መብዛሕትኡ ግዜ ሊበራል ድምፂ ረኪቦም ኣትዮም ናብቲ ናይ ፓርላመንት ምስ ሰንትራል ፓርቲ ማእኸል እዮም ኩሉ ግዜ ስለዚ ልፍንቲ ክቅፅል ይኽእል እዩ ተኽእሎ ኣሎ ሕጂ እስትውን ነቲ ታልስማን እዩ ሓላፍነት ክወሃቦ ይኮይኑ ዝመዓኒ ንመጀመርታ ናተይ ግምት እዩ ኣብ ሸወና ኣይተኻየደን ግን ታልስማን እንታይ እቲ ስፖክስማን ወይ ተኣፈኛ እንታይ ይስርሑ መንግስቲ ቀዳማይ ሚኒስትር ምምዛዝ እንድዩ ሰሚዐን 4 ግዜ ተፈሽለን ግን ዳግማይ ምርጫ እዩ ዝካየድ ኦኬ ኣምቲ ተኻየደ ስጋ ሕጂ ኣይተኻየደን ዝኸውን ኣይስማዓንን እዩ ግን በዚ ህልክ ዘሎ ፖለቲካታት ናይተን ወስጓስ ርኤ ግን ሞር ቶም በት ሓደ ፀጋም ዘለዎም ኣብ ምንታይ እማ ተኪሮም ዘለው ኣብ እዚ ሄምሸንስ ዶ ኤልድሮቦየንዶ ብሰዓታት ክሕፀር የብሉን እቲ ናይ ስካል ብድራጋት ክውስኽ ኣለዎ ትካላንስ ዳግ ክኾን ኣለዎ ኣርቤስ ዲገር ሕጂ እንታይ እዩ እቲ ፖለቲክስ ህልክ ኩነታት ኣንቢቦም ዝጉስጉሱ ዘለዉ ከዓ ኣብ ስልጣን ዘለዉ ከዓ ይስማዕ ምክንያቱ ኣብ ገበንን ኣብ ዘይሕጋዊ ስደተኛታትን ኣተወኪሮና ንሰርሓልና ስለ ዝብሉ እየ ማለት እየ ሕጂ ናርጋ ተቃራቢ ክኸውን እዩ ሓደ ፓርቲ ተፈንጭኑ ገሊኦም ከጉድዖም ይብል ስለዚ ተዘለዎ መንግስቲ ተኽእሉ ኣለዎ ይብል ናት ርእቶ ከምዚ ህልው ኩነታት በቲ ትገብርዎ ጎስጓስን በቲ ካይድኦም በት ሓደ ወገን ከዓ ድሕርቲ ቅድሚ ሕጂ ደቂሱ ዝነበረ ተበራቢሩ እሞ ድምፁ እንተዳ ሂቡ ከዓ ተኽእሉ ናይቶም ፀጋማይ ዘለዎ ቁሩብ ኣብ በዓል ሚኒስተር ጎስጓስ ይደኽሙ ካዮም ወላ እቲ ናይ በዓል ሚልዮን ግን ኮሙታት ተዝቢት ኣለኒ ማስ ልፍንቲ እያ ማስ ብሓንቲ ፓርቲ ዶሚናንት ኮይና ትኸይድ ኣይመስለኒ እናተይ ርእቱ ታንኪዩ ዳኒ ደጁ ኣብኣ ከለካ ምዛ ዳኒ ዝበላ ወሲኽካ ሓንቲ ገዳሲ ክትውሰኽ ዘለዋ ነገር ፍሊት ናይ ኣሰላልፋ ማለት ካብ ፀጋም ዘለው ሰልፍታት ናብ የማን ካብ የማን ዘለው ሰልፍታት ከዓ ናብ ፀጋም ዝኸዱ ዝብል ተርእዮታት ክህሉ ይኽእል ኢልካ ትግምት ዶ እዚ ናይ ሰልፍታት ናይ ልፍንትታት መንግስቲ ወይ ከዓ ሓደ መንግስቲ ንበይኑ 51+1 ወይ ከዓ 51 ተደመሮ ሓደ ብልጫ ረኺቡ በይኑ መንግስቲ ከቕውም እዩ ዝብል እምነት ኣለካ ዶ ወይ ከምኡ ረኣየካ እንታይ ይረኣየካ ያ ሓደ ከምዚ ዳ ንክገልፆ ፀንሐ ዳርጋ ኦሞ ኢሊት ይክበሃል ካል ሓደ ፖለቲካዊ ሰልፊ 51% ናይቲ ህዝቢ ሸወለን ድምፂ ይቦ በይኑ መንግስቲ ከቕውም እዩ ዝብል ተኽእሎ ዳርጋ ኣይሕሰብኒ ኣነ ክሪኦ ከለኹ ማለት እዩ ሕጂ እቲ ዝኸፍአ ኮይኑ ዘሎ ግን ዋላቶም ኣብ ግሩፕ ዘለው ኣብ በበይኑ ግሩፕ ኣብ ክልቲኡ ብሎክ ዘለው ዋላ እኳ 51% እንተበለሲ ኣዝዩ ዳርጋ ካውዝ ኮይኑ ዘሎ ክትብሎ ትኽእል ነው ሕጂ ንኣብነት ብሸነኽ ፀጋም እንተ ደኣ ሪእና ሲ ብቐዳይ እውን ተንኪፍና ነርና ቬንስተር ፓርቲት ዶርማታ ኮይና ይንቀፅል ኢና እንታይ ናይ ግድን ሲ ኣብቲ መንግስቲ ሲ ቦታ ክህበና ክኽእል ኣለዎ ዝኾነ ንሕና ድምፅና እንህቦ መንግስቲ እያ ትብል ዘላ ማለት ማግደሊና ኣንደርሰን መንግስቲ እንዳሕረኣ ክተቕውም ኮይና ካብ ቬንስተር ፓርቲት ድምፂ እንዳሕረኣ ሓቲታ ሲ ኣብቲ እተቕሞ መንግስቲ ቦታ ክትብ ክትክእል ኣለዋ ንቬንስተር ፓርቲት ሰንተር ፓርቲት ከዓ ብፍፁም ተኣምር በዚኹም በቲ ቬንስተር ፓርቲት ኮይኑ መንግስቲ ዘቕውም ኣነ ድምፂ ዝበሃል ኣይህቦን እያ ትብል ናይ መኒኻ ትብሎ ናይ ሰንተር ፓርቲት ከዓ ማለት እዩ እንደገና ናይ ሻርን ክራፍት ዝበሃል እቲ ናቶም ኣቃውማ ዳርጋ ቀይሮም እዮም ክበሃል ከኣል ሶሻል ዲሞክራትና እዚ ከዓ ነዚኦም ሚልዮ ፓርቲት ከዓ ቀይሕ መስመር እዩ እዚ ከዓ ማለት እዩ ክተሓስ ዘይብሉ እዩ ሕጂ ዋላ እውን መንግስቲ ኣቕሙ ተባሂሎም ሲ መንግስቲ ንኸቕሙስ ከመይ ኢኻ ባላንስ ትገብሮ ማሲ ንሰንተር ፓርቲ ዲኻ ክትሰምዕ ዘለካ በቃ ሓራኒ ቬንስተር ገዲፍና መንግስቲ ክነቕውም ድያ ክትብል ምስ ናይ ነዊሕ እዋን መሳርሕቱ ዝነበረ ቬንስተር ተጋዲፋ ድያ ምስ ሰንተር ፓርቲት ክትብል ዋላስ ምስ ቬንስተር ፓርቲት ኮይና ድያ ምስ ሰንተር ፓርቲት ክትቅፅል ቁሩብ ተኣሽሙ ይብል እዩ ከም ዝያዳ ክብደት ዘለዎ ይመስል ብፀጋማይ ብሎክ ዘለዎ እንድሕር ደኣ ርኢናዮ ገለገለ ተንተንቲ ፖለቲካ ወል ንሰንተር ፓርቲት ምገደፈቶ ነይራ እያ ማግደሊና ኣንደርሶን ግን ብየማን ዘለው ድምፂ ከዓ ኣብ መንጎ ዝዋጃበሮም ሰባት ኣሎ እዮም ዝዋጃበሮም ክብል ከለኹስ ምናልባት ጌጋ ቃልያ መስለኒ ግን ንመን ክንመርፅ ገለ ዝብሉ ብየማን ፀንሑ ግን ኣብቲ ንሶም ዝመርፅዎ ዝነበሩ ፖለቲካዊ ሰልፊ ዕግበት ዝሰኣኑ ገለ ሰባት ኣለዉ ሕጂ እንታይ ኣሎ እዩ ኣብዚ ምስግጋር ኣሎ እዩ ኣብ እዋን ምርጫ ሃንደበት ተሲኦም ስፈርያ ዲሞክራተርና ኣብ ስደተኛ ዘለዎም ኣመለኻኽታ ፍኹስ ዝበለ ከምስልዎ ይኽእሉ እዮም ምክንያቱ ኣብ ፀጋም ዝነበሩ ገለ ሰባት መታን ድምፆም ክህብዎም ማለት እዩ
ብወገን ፀጋም ዘለዎ ከዓ ከምኡ ኣብ ገለ ነገር ነቲ ብዙሕ ዘይድግፎ ዝነበሩ ዘይፀቕጥሉ ዝነበሩ ገለ ኣፍኩስ ከም ዘበልዎ ገለ ክመስሉ ክእሉ እዮም ምናልባት ንሶሻል ዲሞክራትናስ ምደግፍናዮ ኮዚ ኣፀገም ግን ኣላቶ ዝብሉ ዝነበሩ ብየማን ሸነኽ ዝነበሩ ሰባት መታን ድምፆም ክህብዎም ሕጂ ንሰንትራል ፓርቲታት ብሰዓት ዝጠቕላላ ምሻሎ ኖ በቃ ደሓን ገለ ክትብል ቁርቢ ከብድ ኸውን ምስቲ ካብ የማን ድምፂ ምድላይ ገለ ሕጂ እንታይ ክብል ደለየ ግን ክብደት ኣሎ እዩ ማለት እዩ ዋላ ብሓንሳብ ንክሰርሑ ሲ ጠቕላላ ከምዚ ምሽ ፈፂሞም ንኸይሰማምዑ ዝተሰማሚዑ ዝመስሉ ዘሎ ብፍላይ ሰንትራል ፓርቲትን ቬንስተር ፓርቲትን ማለት እዩ ስለዚ እዚኦም ኩሎም ድሕራስ ዝኾነ ስምዕ ድሕራስ ዘይገይሮም ሕድገታት ድሕራስ ዘይገይሮም ካብቲ ዝብልዎ ዘለዉ ማግደሊና መንግስቲ ምቋም ቁርብ ክብድ ክብላ እዩ አይ ቲንክ ከም ዝመስለኒ ምእንቲ እዚ እንደገና ከዓ ምእንቲ ድምፂ ምርካብያ እውን ብጀካ ምስ ባርያ ዲሞክራተርና ምስ ኩሎም ፖለቲካውያን ሰልፍታት ክንሰርሕ ሶሻል ዲሞክራተርና ድልዋት ኢና ገለ ኢላላ ማለት ሕጂ ብዚ ሓደ ዕድል ይረኣየኒ ንዓይ ምናልባት ምስ ሞደራተርና ክላፈኑ ይኽእሉ ዶ ልሙድ ኣይኮነን ግን ክላፈኑ ይኽእሉ ዶ ዝብል ግምት ኣለኒ ሕጂ ስለምንታይ ናብ ዝግምት እዚ ክመፅእ ክኢለ እንድሕር ረኣየልና ከዓ ናብ የማን ሸነኽ ከዓ ክንርኢ ኢና ማለት እዩ ኣብ የማናይ ሸነኽ ከዓ ሊበራለርና ኣብ ተኣፋፍ ቦታ እዮም ዘለዎ ማለት እዩ ኣብቲ ባይቶስ ክቕፅሉ ድማ ይክቕፅሉን ዝብል ኣሰካፊ ኮይኑ እዩ ዘሎ ኣብዚ ሰዓት እዚ ማለት ሕጂ ብዘይንሶም እቶም የማናውያን መንግስቲ ክቆሙ ክእሉ መንግስቲ ክቆሙ እንድሕር ዘይክኢሎም ወል ኣገዳሲ ነገር እቲ መንግስቲ ክተቆሙ ምኻል ብዙሕ ዝኾነ ድምፂ እንድሕር ረኺብካ በዓል ዝፈርያ ዲሞክራተርና ዝከኣሎም ክፅዕሩ እዮም ሞደራተርና ዝከኣሉ ክፅዕሩ ይገለ ማለት ሕጂ ኣብዚ ከዓ እቲ ዘለዎም ስምዕ ሕጂ ቲሉ ኣፍተሎት ይባል ጌጋ ካላለይ እሱ እንድሕር ዘይቀፂሉ እንድሕር ሊበራልና ወፂኦም መንግስቲ ክቆሙ ገለ እንድሕር ዘይክኢሎም ዘሎ ስምዕ እንድሕር ዘይቀፂሉ መን ኢኻ ትብሎ ይሚኦ ኮሰን መንግስቲ ክኸውን ከም ዝደሊ ገሊፁ እዩ ኡልፍ ክርስቶስን ከዓ መንግስቲ ክኸውን ከም ዘይክእል ነጊርዎ እዩ ሕጂ እቲ ብሓባር ምስራሕ እውን ኣብ መንጎ ቁርብ ክሳብ ክንደይ ርሕቀት ክኸይድ ክእል ዝብል ኣነ ስክፍት ኣለኒ እዩ ማለት እዩ ሕጂ እቲ ምናልባት ዶ ሶሻል ዲሞክራተርናን ሞደራተርናን ዝብል ዘለኹ ኡልፍ ምስ ይምን እንድሕር ክሰርሕ ዘይክኢሉ እቲ የማናዊ ብሎክ እንድሕር ብዝግባእ እንድሕር ማስ እኹል ዝኾነ ድምፂ እንድሕር ዘይረኺቡ ማግደሊና ነቲኦም ኣዋሃይድካ ምስራሕ እንድሕር ተሸጊራ ምናልባት ክልቲኦም ከምቲ ዓንተ እውን ኣብቲ የማን ፀጋም ክንብሎ ከለና እውን ምስጋር ናይ ብሎካት ገለ ኦሬዲ ኣሎ እንዲ ክልቲኦም እውን ኤክስትሪም ዝኸዱ ስለ ዘይኮኑ ሞደራተርና ኤክስትሪም ናብ የማን ዝኸደ ኣይኮነን ሶሻል ዲሞክራተርና ኤክስትሪም ናብ ፀጋም ዝኸደ ኣይኮነን እዚኦም ክልቲኦም ክወሃዱ እንተደኣ ኪሎም ምናልባት መንግስቲ ክኸውን ክእል እዩ ተዘይኮይኑ ግን ወይ ከም ዝሓለፈ 3 ወርሒ ገለ ክንፀኒሕ ኢና ወይ ናብ ዳግማይ ምርጫ ናእትወሉ ዕድል ምን ክህሉ ክእል ፅቡቅ ትዕዝብቲ ፅቡቅ ግምታት ሓንቲ ከባት ሕቶ እሞ ዘላ ታናስካት እንዲያተባዕሶ ናይ ክልቲኦም ከዓ ታስካት እንዲያተባዕሶ ዘይስገር ቀያሕ መስከርካ ናይ ክልቲኦም ሕጂ ፀገም ግን ኣነ ከም ዝረኣኽዎ ክርስቲያን ዲሞክራትና ሞር ተቃራብ ናብ ስፈርያ ዲሞክራትና ፖለቲክስ ኣለዎ ፍርቂ ህዝቢ ናይ ሊበራልና ከዓ ናብ ስፈርያ ዲሞክራት ይኸይድ ኣሎ ጂሚ ኦክሶን ተኽእሎ ህልዎ ኮይኑ ምስ ዘሎ ሓድሽ ተሃዋፂ ፖለቲክስ ናይ ኢሎን ማስክ ሓገዝ ኣለዎ ብድሕሪት ይበሃል ኣሎ ኩሉ ተሓዋዊሱ መድግፎ ከዓ እዩ ኣይ ናይ ፖለቲካዊ ሰልፊ ከዓ ይድግፎ እዩ ሕጂ በዚ ሕጂ ዘሎ ኣቃወማ ዋላ እውን ምሻሎ በቃ ኣብዚ ነርካ ገለ እዩ ከምዚ ንሞደራተርና ሲ ኣብቲ የማናይ ክንፍስቶም ሊደር ኮይኑ ዝመፀ ፖለቲካዊ ሰልፊ እዩ ነው ሕጂ ሃንደበት ጂሚ ኦኮሰን መንግስቲ ንክኸውን ድጋፉ ክህቦ ዘሎ ተኩሉ ኣዝዩ ፅብብ ኢሉ እዩ ዋላ ኡልፍሲ ናይ ኣይከውንን ኢሉ ነው ብሓሳብ እንዳሰርሑ ከለው ሕጂ ዋላ እኳ ዝለዓለ ድምፂ እንተረኸበ ስፈርያ ዲሞክራተርና 50 ሚእታዊት ክረክብ ዘሎ ተኩሉ ኣዝዩ ፀቢብ እንድዩ ግን መንግስቲ ከቆምስ ይኽእል ዶ ድጋፍ ክረክብ ይኽእል ዶ ገለ ትብል ምናልባት ክርስቲያን ዲሞክራተርና ክድግፎ ክእሉ ኮኑ በዚ ዘሎ ታሽሙ ገለ ግን ያ ግን ኣረ ነው ስፔን ናይ በቃ ናይ ዓመት ምርጫ ብጣዕሚ ፅቡቅ ዝመፅእ ዘሎ ሰሙን እውን ብተመሳሳሊ መገዲ ብዙሓት ጉዳያት ኣልዒልና ክንዛረብ ኢና ምክንያቱ ኣብ ፖለቲካዊ ህይወት ሓደ ሃገርን መነባብሮ ህዝብን ዘገድሱ ብዙሓት ነጥብታት ስለ ዘለው ከነልዕሎም ኢና ክቡራት ተኸታተልቲ ናይ መወዳእታ መደብና ከምቲ ኣብ ምእተው ዝገለጽናዮ ኣገዳሲ ሓበሬታታት ኣብ መላእ ኤውሮጳ ብደረጃ ሾረን እውን ዝተዋህበሎ እዚ ኣብ ማእከላይ መብራቕ ተኸፊቱ ዘሎ ኩናት ኣብ መነባብሮና ዘምፅኦ ለውጢ እንታዩ ሓደጋታቱ ቅድሜና ዘሎ እንታዩ ስጋብ ሕጂ ኸ ክንጥንቀቐሎም ዘለና ናይ መጠንቀቕታ ደወላት ዝተደወሉ ወይ ዝተዋህቡ ሓበሬታታት ኣለው ዓውና ካልድ መጀመርያ ኩናት ተኸፊቱ ዘሎ መንጎ ኢራንን ሓይልታት
ኣሜሪካን እስራኤልን መሻርክቶምን ካብ ግዜ ናብ ግዜ ናህሩ እንዳወሰኸ ዕንወቱ እንዳዓበየ ይኸይድ ኣሎ ንመላእ ዓለም እውን ዝፀልዩ ኣሎ ድሮ ናይ ቤንዚን ናይ ካልእ ጉዳያት እውን ዋጋ ወሲኹ ኣሎ በዚ ምክንያት ብምግባር እንታይ እዩ ዝፅልዋ ናይዚ ሓድሽ ግጭት ኣብ ማእከላይ ምብራቅ ንኤሮጳ ብሓፈሻ ብፍላይ ንዓና ኣብ ሽወደን ንነብር ከምኡ እውን እንታይ እዮም ከቶም መጠንቀቅታት ተመሓላሊፎም ዘለው ወል ምናልባት መጀመሪያ በቲ መጠንቀቅታ ክንጅምር እንተልና እቲ ዘሎ ዝነበረ ኩነታት ናይ ራሻ ናይ ዩክሬን ዝጀመረ ሒዙ ዝተባህለ እሞ ማእከላይ ባንክ ናይ ሃገር ዝሃቦ መጠንቀቅታ ብዙሕ እሽሽ ተባሂሉ ኣሎ ብዙሕ ሰብ ይትግብሮ የለን ኢሎም ሕጂ እውን ደጋጊሞም ዝገልፅዎ ዘለው እንታይ እዩ ምናልባት በዚ ዘሎ ኩነታት ምክንያት ግድን ሓደ ሃገር መፂኡ ስጋዕ ዝወረካ ኣይትፅበይን ኢኻ እንታይ ደኣ ብናይ ሳይፐር መጥቃዕቲ እቲ ናይ ባንኪንግ ሲስተም ፌይል ክገብር ተኽእሎ ስለ ዘሎ ነብሲ ወከፍ ስድራ ኣብ ገዛ ኮንታንት ካሽ ክሕዝ ገንዘብ ዝገበርዎ ሓበሬታ ዝሃብዎ ሓበሬታ ነይሩ ምናልባት ነቲ ሓበሬታ ተኸታተልቲ ምእንቲ ክርእይዎ እሞ ኣበይ እውን ከምኡ ኣትዮም ከምብቡ ይኽእሉ ንኽርእይዎ ሼር ክገብሮ ፍትኔት ናይ ሪክስ ባንክን ሓበሬታ እቲ ገንዘብ ተባሂሉ ደሎ ከዓኒ ኣትሊስት 1,000 ክሮነር ንሓደ ሰብ ተባሂሉ ንሶሙን 2,500 ንሶሙን ዝኸውን ክቕመጥ ኣለዎ ተባሂሉ ድሕሪ ናይ ዩክሬን ዝመፀ ጉዳይ ምዃኑ እዚ ከዓኒ እንድሕርዳ ተሸጊሮም ከዓኒ ብዙሕ ስድራ ቤታት 9,000 ክሮነር ፀኒሕዎም ሕጂ እዚ ዕለት 4 ዘውፅኦ ትማሊ እንታይ ይብሉ ኣለዉ እቲ ኣብ ሚድል ኢስት ዘሎ ብቀዳም ዝጀመረ ሽግር እውን ነዚ የጋድዶ ስለ ዘሎ ስድራ ቤታት ኣትሊስት ንሓደ ሰሙን ዝኸውን ቀለብ ካሽ ኣብ ኢደን ሒዘን ክፀንሓ እዚ ከዓኒ ቱዘን ላብ ኢኮንታንተርስ ካቴካ ቤቶልኒንግ ፎር ኤምቬካስ ኢንሾፕ ንሓደ ሰብ እዩ ሕጂ ስድራ እንትኾንካ ከዓ ስጋዕ 2,500 ኢሎም ዘውፅዎ ኣለዉ ስለዚ እንታይ እዩ እዚ ኣቕሊልካ ዝርአ ደሎ ምናልባት እቲ ብፍላይ ጠቕላላ ካሽ ዘይብሉ ስድራ ቤታት ኣብ ሓደጋ ክወድቕ ከም ዝኽእል እቲ ባንኪንግ ሲስተም ፌይል ክገብር ከም ዝኽእል እዮም ዝሕብር ዘለዎ ሓደ እዚ ካልኣይ ከዓ እቲ ዝምዕብል ዘሎ ናይ ሚድል ኢስት ኩነታት ንኩሉ ንብዙሕ ዋጋታት ክትንክፍ ከም ዝኽእል እቲ ዝዓበየ ትራንስፖርቴሽን ተተንኪፉ ሎጂስቲክስ ናይ ኩሉ ነገራት ይደው ክብለካ ዝኽእል ብፍላይ ተን እቶተን ባዕለን ዘየትዋ ሃገራት ሕጂ እውን ኦልሬዲ እቲ ሓደጋሲ ፊል ክገብሮ ጀሚረን ኣለዋ በዓል ቻይና በዓተን ዝዓበያ ንደገ ዝሰዳ ናይ ባሕሪ መንገዲ ምቁራፅ ናይ ኣየር ምቁራፅ ዘምፆ ዘሎ ፅልዋ ንኩሉ ይትንክፎ ኣሎ ስለዚ ነቲ ዝወሃብ መጠንቀቕታታት ብግቡእ ሰሚዕካ ምትግባሩ ልዕሊ 40% እዚ ጉዳይሲ ኣይገበሮም ካሽሲ ዝሓተትዎም ሰባት ኢንተርቪው ዘግበርዎምሲ ትሕቲ 500 ክሮነር ጥራሕ ኣብ ገዝኦም ዝፀንሖም ኣዝዮም ብዙሓት እዮም ኣብ ባንኪ የብሎምን ማለት ኣይኮነ ግን ካሽ ተገዲፉ ስለ ዝፀንሐን ነዊሕ ግዜ ወላ 1,000 ክሮነር ካሽ ኣብ ገዛ ንክሕሲ ዘይብሉ ይፀንሕ ስለዚ ኤኒ ታይም ከጋጥም ይኽእል እዩ ኤኒ ታይም ባንኪንግ ሲስተም ፌይል ክገብር ይኽእል እዩ እዚ ከዓ መስቲ ዘሎ ምዕባለ ናይ ዩክሬን እዮም ኢሎም ነይሮም ሕጂ እውን እዚ ተወሲኽዎ ደሎ ኤኒቲንግ ካን ሃፕን እሞ ከም ዝተጠንቀቑብሉ ኣለዉ ሕጂ እውን ደጋጊምና ነቶም ተኸታተልቲ ኣብ ዝሓለፈ መደብና ናይ ዩክሬን ግዜ እውን ከምኡ ኢልና ነርና ሓዙ ባህል ኣሎ ካሽ መሓዚ ኣማራፂ የለን ስቤዛ ሓዙ ዝበሃለሉ ግዜ ስቤዛ መሓዝ እታ ኩሉ ሻዕ ንብላ ኢና ክንከውን ኣብ ሽወደን ተለኻ ናይ ሽወደን መንግስቲ ዝህቦ መምርሒ ምኽታሉ ኣገዳሲ ሽወደን መብዛሕትኦም ይገብርዎ እዮም ምክንያቱ ንግሆ ቴሌቪዥን ሰሚዖም ወፁ ማይሎም መዓንቲ ኣሎ በረድ ክንዲዚ 20 ሚሊ ሜትር ኣሎ ማኪና ይተሓዙ ተባሂሎም ኩሎም ብባቡር ክኸዱ ትሪኦም እቲ ናትና ከዓ መንገዲ ማኪና ተታሒዛቶ ተተኺላ ጎማ ሓጉዙ ንባ ካብዚ በረድ ምውፃእ ጎማ ክብለካ ትሪኦም እንታይ ሰሚዕካ ዘይምብጋስ ነቲ ዝተባህለካ ነገር ዘይምግባር ንምንታይ ኢና ሞ እንዳጋግሞ ንገብሮ ኣብ ሽወደን ኣለካ በቲ ናይ ሽወደን ዝተባህለ ትኸይድ ተደየለ እታ ኩሉ ሻዕ ትበሃል ማለት እዩ ኣብ ዓዲ ማይ ሃሪሙ ኣብዚ ፅላል ሒዝካ ምዝዋር ክህሉ እዩ ማለት እዩ ሳኻ ትትረፍ ዝወሃብ ዘሎ መጠንቀቕታ ኣቕሊልና ይንርአዮ ከምኡት መጠንቀቕታ ተዋሂቡ ከይገበርካ ተሪፍካ ፅባሕ ንግሆ ቆልዑት ሒዝካ ዝብላዕ ከየቕረብካሎም ምስ ከኣልካ ግን ወላ ሓንቲ ጣዕሳ ትርጉም የብሉን እሞ ንከምዚ መምርሒ ንስማዓዮ ከየንውሖብ ዝያደው ከብል ኣነ እቲ ናይ ዝበልካዮ ናይ ሚድል ኢስት ቅልውላው ግን ሓደ መዓልቲ ሙሉእ ከማና ይኽለና ኦኬ
ክቡራት ተኸታተልቲ መደብ ሃርሞኒ ንሎሚ ዝተዳለዉ ኣዝዮም ኣገደስቲ ዝኾኑ ብዛዕባ ኩነታት ፖለቲካውን ከምኡውን ኣብ ከባቢና ኣብ ዞባናን ብሓፈሽኡ ኣብ ዓለም ለኻዊ መድረኽ ተፈጢሮም ዘለዉ ግጭታት እንታይ ይመስሉ ብኸመይ ከይፀልውና እንታይ ኣብ ባይታ ሓበሬታታት ኣገደስቲ ሓበሬታታት ንመዓልታዊ መነባብሮና ዝሕግዙና መጠንቀቕታ ተዋሂቦም ዘለዉ ከነተግብሮም ዘለና ዝበልና ዮ ሓበሬታታት ናባኹም ከነብል ኢና ፀኒሕና ምሳይ ኣብዚ ዘምሰዩ ዳንኤል ዘመንፈስ ከምኡውን ደጀን ከሰተን ኻልድ ዓብዱን ኣነ መሓር ብርሃምን ካብ ሃርሞኒ ሜድያ ስለምክትታልኩም እንዳመስገንኩ ንሎሚ ዘዳለናዮ መደብ ዝወዲእና ኣለና ብዝመፅእ ዘሎ ሰሙን ብተመሳሳልን ካልእ ነዚ ኣርእስቲ እዚ ስዒቡ ዝመፅእ ካልኦት ክፋላት መደባትና ሒዝና ክንቀርብ ኢና ስጋብ ሽዑ ሰላም ዳሓንቀኒ እዩ ንኩሎም ኣጋይሽ ዘይኮኑስ ኣባላት ሃርሞኒ ሜድያ ምሳይ ዘምሰዩ ስለቲ ኩሉ ፃዕርታቶምን ናባኹም ዘበልዎን እንዳመስገንኩ ኣብ ዝመፅእ ዘሎ ሰሙን ብተመሳሳሊ ስጋብ ንራኸብ ሰላም ዳሓንቀኒ እዩ